يمر شي بنات تجمر على غريبة. يقول هو شيخ جميل على سمع به وولد ومنفس قدوس آد أملاك وقدس سلاسي إذا من وقت مهات سن كده كسيطان بك مزات مني قدس بيتي كريستيان انت يتسم يا مريم صيان لعلم والعلم علمنا أكتك جين سبحك نباركك جين تأمنك نسألك جين أسبقك نجنك جين تكن لاسمك قدس ساقل لك أذلك ساقد كل بركولك يتكني كل لسان أنت وأوتو أملاك أمالك توزيع قاسون بسنة قصة أملاك أنت لكل زسقة ولا كل عزنا بسنة إواك أنا بكم مهارنا قدس ولدك أن بلا أنتم سبت صلي كما زبلوا قدوس قدوس قدس እግዚአብሔር أملاكنا تنبر كازا لخا كل حليف كارمان زل ألم تنبر كم سراك سام عراب كم سمين كسع دبوب سم كان زل ألم تمسكن يكون سلام لخنتك سلبتاري نتك سلقويت النتك سلنكس النتك سلملكوت النتك قدس እግዚአብሔር أملاكنا نخبرك نمسكنك نقلقلك نقزأك في جميلنا دما نسجدلك ساعات معلتي زبارك لنا ساعات زامشلتي أدم أملخنا بارخلنا بسلام أجيلك بسلام فتسمنا صومنا بارخلنا قدسلنا سخات ريو سخات قبولو صومن صلوتن سباعيا قبرلنا أملخنا إذي أما أخلاي مبرق نريو زلنا حوز زنم زلو نبرز عنو سباز قزف زلو دما أملخنا إسخا يأكل بل كلهم نتم حيالاتي نايلهم بحيلهم تمكحهم بحيلهم تمركشهم كل زقبر زلو بكل وجن زلو مرحتي أملاخنا نلبهم تنكف ناب سلام ناب زتاء ناب عركي ناب تربيزة خمس أملاخنا شخان نلبهم تنكف ريو زلنا زيسك حكح نعين زنبع نلبر ما زسنبد حلنا زعربي ما أملاخنا إسغاقرر نتوم صبيب وم زلو دم أملاخنا إسغار هو اللهم نعخا كل نجر قليلي أملاخنا نعم ما يكتقيرو اللي بمرحتون كتلوت الأملاخي خامو نعخا حلفنا نبكى لنا بسمايات نبر ربنا سمك يقدس من قصات مسا فقد كانت بسمايكم دمام دريخون عيلة مقبنا لما حبنا احنا نزودولنا بدلهم زحدقنا له بدلنا أوسانا ندقلنا فقفاد احنا ننبرا فتنا يتأتونا نقسن حيلين كبرن إذا العالم نتكعي ما أمين ووزت يا مريم ناي قدس قبريل ملا سلامتا سلام لك الأخو حلنا غدن قليخي بسقاهون دن قليخي أدى جابير تواعد قويتا سراوي سلام لك الأخو بسخي كاب عن السبرختيغي فركر سخون برخيو وملي تسقى جابير مساخيو وفسة دس بالكي خطياتنا خسري لنا نفتو ودخي يسوس كريستوس منتانا حرات لمن لنا أمين فتاوي شرق جينا أملاك المدان يسوس كريستوس كاني كانا سريات يقدم ساسي أبسا ولدو لبركشاتي برهان أنتم أبويا كانت وأبي ديكونات وران سارقو أنات ببسمكم كنا فتانون صحني يرسين سكلوان سميت زيو مهارن كرسس مال عسر تخلته زيو مهارن كسوس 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 زيو مهارن كرسس كمون بنت أجزتنا مريم مهارن كرسس مال عسر تخلته بنت أجزتنا ما نكسس بنت أجزتنا ما نكسس بنت أجزتنا مريم مهارن كرسس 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 نايدك صلوت إذا ساعات زيا نبارسغا غويتانا إيس كرسس مقابرن مفصمتا ساعات معلتن يا كمون دق أسام سال مسل زغنه كم وداتا غزي ادمسب تقصر ناي مسغانا صلوت سناي ነገር نزغبرلنا يقرب حال እግዚአብሔር أبون غويتنا أملخنا مدحنا إيس كرسس نمسكن لنا سويرنا ردي إناني حلونا نقربنا تقبلنا انت معقبنا نصنعنا سعادة جاونا بصحنا أيو
الجون بذا قدس على زيان كل زمن يوتنا فصم سلام كحلونا كل زحزي أبير أملخنا ندمنا لنا وقويتنا جابير كل التحزاب بن قويتنا أملخنا مدحنا يسكرسوس لعلو كل قبرين انت كل قبرين أوش تقول قبرين نمسكنك كلنا سلسور كنا نزل دا خنا نزحل خنا نبخاون سلزقرب كنا نتقبل كنا سلزعوب كنا نزتنا خنا سعد ياون سلزبصح خنا نمسكنك وقويتا يقرب لنا ومفكر سب سلزل منك لنا كم محرت كون دللنا إذا قدس على زيان كل زمن يوثنان ناخذ بنفرا بفصم سلامكم فصم هبنا كل قناعتين كل مكران حبون قرن زغنه كل قبر سيطانن مخرخف على السباتن من لعل سلام أقويتا كبيرح كاب كل هزب خاون أرح كاب جرياب زلزلنا يبوتاون أرح يطعم زحشن عزلنا تمانين عن كربيتن كل حال سلام كرقص سلطان ذهب كنا نسخاهم كاب كل خفاعد حننا قال هنمبرنا فتنايت أتونا على ود خاويتنا أملخنا مدحنا يسكرسس انت فقر سبيل بزقبرو حرتني قرتان بسخام عرم حوم زغنا منفذ قدسن سقانا صنعتن بوزل لك لو من كل سعن نزل علم امين نين السحا مزمور 51 واملاك عبير راخ ابساي دمسس كاب ابساي صبيك حسبني كاب حاتيتوي ناصريني انا ابساي فلط علكم حاتياتي كل غزي بقدم ايو زربا خاص صادق فردخان صون كاك تركب سأنا خيبت أنا نأخاطر بدلكو أبقى ميخا أكاي جوركو نهو بقى وسات ولدكو نيكا بحاتيات تنستني نونا حق أوشتي خاطر اليو أبحو أنتم مهرني أنت غصر سوسم عزات ريني كابردك صعودو صابني تنزغت كتكاين عصم تحق وساس بحطان حق وسن اسمعني بس كاب حاتياتي كبولو نبزل أبو سايون دمسسو وأملاخ طري لب فطر اللي صنوع منفسك أوشتي حدث كاب قد كاي دربيني قدس منفس كاونا يتقدفني حقس مدحان كامل سلي فقادنيا منفسون دقفني مقد خان مفرس خمرم إيه حتى أنا بخاكم اللسو إيام وأملاخ مدحاني كعودا دم أن نقفني بسانين صدق أعلل كتب له إياه ويتا في مسقانا خنا قرس خنا فريق فات مسوات بها بلكاني تزيكو نسم أروب كل كانري مسوات مراري تبقوني خمو مسوات أملاخ سور منفسي وأملاخ نسورن كت كتن بايتون قانيخا نسيم سقخا سناي قبر الله مكاتات يرسالم دا شم مسوات صدقي زحر مسواتي ومل مسوات بحكم لك أيوم شو عم نسوي إخا أرحو غرب لك أيوم هالليلويا صلاة زيادة قاس وكرسات نقصين أملاغين مسكان أقرب له حتى يعطيك حد قال لك أعلم منه ቃለ ሕይወት የስማዕና ብናበቀ ሸወለት ንሳኤ መዝሙር ዳዊት ምዕራፍ 130 ክትጽልዩ ኢልና አቦና በመርጌታ ሰመራ መዝሙር ዳዊት ምዕራፍ 131 ማማ ብረይ መዝሙር ዳዊት ምዕራፍ 132 ማማ ትምኒት መዝሙር ዳዊት ምዕራፍ 133 አዴና የሳቢ እሺ ማማ ሙሉ መዝሙር ዳዊት ምዕራፍ 134 ማማ ሉላ መዝሙር ዳዊት ምዕራፍ 137 መዝሙር ዳዊት ምዕራፍ 138 አና ጽልይ أبونا بيقش ولد نسائي مزمور داويت معرف 141 أبونا بوي مرقيتا سمرا مزمور داويت معرف 142 ماما بري مزمور داويت معرف 146 ماما تمنيت مزمور داويت معرف 147 ماما مولو مزمور داويت معرف 148 عاود كتصلينا شيخ ما يوعيلكم مثلا መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣቱም ፀሓይን ወርሕን ኣመስግንዎ ኣቱም ብሩሓት ከዋኽብቲ ኣመስግንዎ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዝ እዩ ተፈጢሮም እዮም እሞ ንስም እግዚኣብሔር የመስግንዎ زلالم عالم أقامم ذي حلف حق خعهبم
ንእግዚኣብሔር ካብ ምድረ መስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተሰለጠ በቡላን ኣቱም ኣኽራንን ኮራቤትን ኩልኹም ፈረይተ እዋምን ጽሕልታት ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርትን ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ኣሜን። ግርሞ ኣብ ልዕሊ ሰማያት ምድርን እዩ እሞ ብስም እግዚኣብሔር የመስግንዎ ህዝቡን ቀርኒ ኣልዓለ ስለኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግነሎ። ሃሌሉያ። ስለ ቃላቱ ምስግና ይኹን። ሃሌሉያ ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ነወ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። መንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ። ጎይታይ ነቲ ናዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮም ድሓንካ ዓይንተይ ከብርኣያስ ሕጂ ከም ዝዘረባኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። በክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን። ማማ ሉላ ክፍልታት ጸሎት ክትጽልይልና። ክፍልታት ጸሎት እንሆ ኣብ ቅድሚ ትቑኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንክኾነኒ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግና ነፍሰይ ገና መሬት ትነብር ካብ ሃለኽ ዝተነስሒ ምክንያቱ መሬት ኣብ መቓብራ የወድሶን እዩ፣ ኣብ ሞት ከዓ ዝዝክሮ የልዎን፣ ኣብ ገሃነብ እውን ዘመስግኖ የልዎን እሞ ካብ ድቃስ ተኪትክ ተንስኢኺ ናብ መድሕንኪ ብንስሓ ኦ ኣምላኽ መሓረንን ኣድሕነንን እንዳበልኪ ተማህፀኒ። ስብሐት ለኣብ ለወልድ ለመንፈስ ቅዱስ ቃለ ሕይወት የስምዓልና። ኣቦና ኣቦይ ምርጌታ ኣስመራ መዋዕሊ ሰብ ዘይውዳእ መዋዕሊ ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፅር ዝኾነ ምክንያት መሃለወክ ነይሩ። ግን ከቲ ፅፅዩፍ ዝኾነ ተግባራትክን ትሕማቕ ከይክን ኣብ ቅድሚት ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከለኽ እንታይ እዩ ትህብዮ መልሲ? ወክርስቶስ ኣምላኸይ በቲ ኣዝዩ ዘሕፍር ፍርድኻ ስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኹ ወኣምላኽ ኣነ ገበነኛ እሞ ኣቕረበለለ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ስለ ቃላት እግዚአብሔር ዝተመስገነ ይኹን ኣሜን። ለህይወት የስማዓልና። ማማ ብረይ ኦ ንጽሕቲ ድንግል ክትጽልይልና። ማማ ብረይ ኣይስማዕኒ ዘሎ። ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ኣይስማዕኒ ዘሎ። ምስኪን ይስማዕ ኣሎ ይስማዕ ኣሎ ይስማዕ ኣሎ። ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ኣይስማዕኒ ዘሎ። እስኪ ጽንሕ ወደክ ይስማዕ ኣሎ ስማዕ ኣሎ ማዕረ ትደግም ኣላ ምስለኒ
تدقم هلا دعوة أبي حن ندي أتصنيحة لا ريبا مالتي ونتحت دنقل نباريخي بتقول تفصل الرديئت كي زرقحي نتي أب حلنا يكم معبل زقامات الكفاء حسابات كبير حقيو نتا حممت نفسي بأنتنت عزي حلواتا طفئ والو ما نابطولة من أحنا بقسيا مخنيات نسخي كآليت محرة التلمن آلايت أدن إخي أدمن جهوت نقسين أملاخين قويتاي يسوس كريستوس تسفى إخي أمين آمين. ቃለ ሕይወት የስማዓልና መማብረይ دلك ማማ ትምኒት ኦጎይታ በዛሬት እዚኣ ንዓሞ ክትፅልልና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድኣኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረኒ ንነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታይ ካባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ኣሜን ኣብዛዕዚ ጎይታ ብኣመማንን ንስምካ ምዝማርእ ሰናይ እዩ እሞ ምሕረትካ ብፅፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣዴና ኤልሳቤጥ ውዳሴ ስሉስ ቅዱስ ወዳሴ ቅዱስ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመፅእ እዩ ኦ ጎይታና መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ይቐኒየለይ ኣሜን ቃል ህይወት የስማዓልና ቴንክዩ ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ሓጢኣትና ሓደገልና ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማፁ ካብ ፀሓየሞም እንቲ ትቅድስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሓረና ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና ድማንና ከዓ ተቐበለልና ክብርን ምስጋናን ብፍፁም መዓርግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቑዓት ክበረና ምስጋና ከምዚ ኢልና ክንፅልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወልና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
አሜን። ቃለ ሕይወት የስማዓልና ማማ ሙሉ ምስጋና ንቅድስት ድንግል ማርያም ክትጽልልና ምስጋና ንቅድስቲ ድንግል ማርያም ወቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲታ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓዲጉ ከምሕረና ናብ ጎይታ ለምነልና ኦ ቅድስቲ ድንግል ማርያም ወላዲታ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ እተኣመነት ኣማላዲት ሓጢኣትና ምትኻድገልና ተዘከርልና ኣሜን ኣሜን ዝተባህለት ምስጋና ይኹን አሜን። ቃለ ሕይወት የስማዓልና ማማ ሙሉ ማማ ሎላ መእተዊ ጸሎት ሃይማኖት መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓንን ነመስግነኪ ኦ ጎይታናን ንጉስናን መድሓንናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን። ቃለ ሕይወት የስማዓልና ማማ ረዘነት ናይ ሃይማኖት ጸሎት ክትጽልዩልና እሺ ቃለ ሕይወት የስማዓልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማና ብኡ ተቐመጠ ከም ብሓድሽ ንህያዋንን ሞታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝተረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሳኤ ሞታን ንዘለኣለም ዝመጽእ ህይወት ተስፋ ንገብር ኣሜን ቃለ ሕይወት የስማዓልና ማማ ረዘነት ወጎይታ ጸሎትና ሰሚዕኻ ሓጢኣትና ከደጋልና ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ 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 ላይሶን
Alaison, Kriya Alaison, Kriya Alaison. Kyria eleison, Kyria eleison, Kyria eleison. Alaison, Kriya Alaison, Kriya Alaison. Kyria eleison, Kyria eleison, Kyria eleison. Kriya Alaison, Kriya Alaison, Kriya Alaison. Kyria eleison, Kyria eleison, Kyria eleison. Alaison, Kriya Alaison, Kriya Alaison. Kyria eleison, Kyria eleison, Kyria eleison. Kriya Alaison, Kriya Alaison. Kyria eleison, Kyria eleison. አቦና በመርጌታ ስም አብ ቅዱስ ቅዱስ ክትጽልዩልና ቅዱስ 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 እግዚአብሔር ጎይታ ሰራዊት ሰማያትን ምድርን በህብርሃን በልስሃል ሙልአቴን ሆኑ ሁሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ኃይልታት ምሳና ሆን ምክንያቱ ጊዜ ሽግርናን ጭንቅትናን ብዘይካ ረዳእ የብልናን ወአምላኽ አባና ሕደር ንበደልና የቅሬታን ምሕረትን ግበረልና ብዘድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ሰውሩን ጉህዱን ዝኾነ ሓጢኣትና ምእንቲ ትብልዕልየና ስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ወጎይታ ብቕዓት ግበረና ምስጋና ከምዚልና ክንጸልብ ሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ሕና ንዝበደልና በደሎም ከም ዝሓደግናሎም በደልና ንዕሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚ ካብ ተግባርኹም ብቓል ብሓሳብኹም ብክልዋሳትና ዝሓጣናዮ ንስኻ ርሕርሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓረቐና ንሕደገልና ወኣምላኽ ሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክካ ለኣኸልና ጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ወሃቦት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን ትነፍስ ወከፍ ሰዓት ዝጽለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እምን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ሰናያት ተመላኸ ርሕሩሕን እቶም ኣነ ዝቐዳማዮም ሓጢጠኛታት ትምሕር ንሓጥብ ንስሓቶም ንስብ ሂወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብህልውናን ቅዱቅ ቅዱሳን መላእክትካ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰን ፍጥረትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ወክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ
حلنا غد دنقلي خي بسقاخون دنقلي خي هذا إيجابي صباحت قويتا سراوي السلام لكله سخي كاب أنس برغتي خي فراكر سخون برغيو وملتا تسقا إيجابي مساخيو وفست دس والكي حتيات ناصر يلنا نفت ودخي يسوس كريستوس انتانا محرات لمن لنا أمين كبرن مسكانا أملاخ يكون إيجابي يسمعنا ثرفة جزير ما أملاخ بارخلنا مشات وردنا ቃለ ሕይወት የስማዓልና እሺ ንዝነበረና ግዜ እግዚአብሔር አምላኽ ናይ ባህሪ ምስጋና ይብፅሓዮ ዝሓለፈ ጠጠው ከም ዘበልና ዝሓለፈ ሃይማኖት ኣበው ናይ ቅዱስ ቄርሎስ ክሳብ ምዕራፍ 74 ክፍሊ 21 ቁፅሪ 17 ኢና ነርና ሕጂ ኸ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ክፍሊ 21 ቁፅሪ 18 ክንጅምር ኢና ማማ ብረይ ወንጌል ዮሐንስ ምዕራፍ 1 ካብ ቁፅሪ 14 ክሳብ 18 ማማ ትምኒት ወንጌል ማርቆስ ምዕራፍ 16 ቁፅሪ 19 ኣዴና ኤልሳቤጥ ኣብ ሓዲስ ኪዳን ቆላሲስ ወይ ቆሎሴ ምዕራፍ 3 ቁፅሪ 1 ቁፅሪ 18 ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ቁፅሪ ክፍሊ 21 ቁፅሪ 18 ከምኡ ድማ ሕጂ ብስጋ ከም ዝሞተ ብስጋ ተንስአ እቲ ትንሳኤ ስጋ ከዓ መለኮት ከቶ ዘይመውት እኳ እንተኾነ ንመለኮት ይንገር እዩ ግናኸ ብስጋኡ ሞተ ተንስአ ድማ እምበኣር ንሕና ከምዚ ንኣምን ከመይ ክርስቶስ ሓደ እዩ ባዕሉ ድማ ጎይታ እዩ የቕሬታ ብዚያ ዘይረኸዋ ማማ ሙሉ ወንጌል ማቴዎስ ምዕራፍ 28 ቁፅሪ 6 ከተንብብልና የቕሬታ ማቴዎስ 28 ቁፅሪ 6 ከምቲ ዝበሎ ተንስኡ እዩ እሞ ኣብዚ የሎን ነታ ጎይታ ተነበይርዋ ዝነበረ ስፍራ ንዑ ነርአያ ንዕነ ነርአያ ኣሜን ምስጋና ይኹን معنا ቁፅሪ 9 ንሕና ንሰብን ንቓልን ፈልዩ ከም ዝሰግድ ሰብ ኣይኮናን ሓደ ምስቲ ሓደ ተጸጊዑ ከም ዝነብር እንተበልናዮ ምትሓትን ምፍልላይን እዩ ዝኸውን ምትሓትን ምፍልላይን እዩ ዝኸውን እንታይ ደኣ ንሕናስ ንሓደ በይኑ ኢና ንሰግድ ከመይ ስጋ ካብ ቃል ጓና ኣይኮነን እንታይ ደኣ ምስኡ በይኑ ሓደ እዩ ምስ ኣብ ዝነብር ከዓ ንሱ እዩ ነንበይኖም ክልተ ኣይኮኑን ዝነብሩ እንታይ ደኣ ምስቲ ዝለበሶ ስጋ ሓደ እዩ أما بري ምንታይና ክንደይ 74 ክንደይ ኢልካና ወንጌል ዮሐንስ ምዕራፍ 1 ካብ ቁፅሪ 14 ክሳብ 18 ኖ ዝበፃሕና እዩ እዚ እወ 18 ደ እዋ ካብ 1 14 18 ምዕራፍ 1 ካብ 14 ክሳብ 18 እሺ ኣነለ ዝወደ እሺ እቲ ቃል ስጋ ኮይነ ፀጋን ሓቅን መሊእዎ ከዓ ባና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዲ ነብኡ ርኤና ዮሃንስ ብዛዕባኡ መስከረ እቲ ድሕረይ ዝመፅእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተውሂቡ እዩ እሞ ፀጋን ሓቅን ግና ብኢየሱስ ክርስቶስ መፀ እምበኣርከ ንሕና ኩላትና ካብ ምልኣቱ ፀጋ ኣብ ልዕሊ ፀጋ ተቐበልና
ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፊ ኣብኡ ዘሎ ሓደ ወዲ ንሱ ኣካዶ ኣሜን አሜን። ቃለ ሕይወት የስማዓልና መብረይ ማማትኒ ወንጌል ማርቆስ ምዕራፍ 16 ቁፅሪ 19 ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ኣዴና ኤልሳቤጥ ኣዴና ኤልሳቤጥ ኣብ ሓዲስ ኪዳን ቆሎሴ ወይ ከዓ ቆላስዩስ ምዕራፍ 3 ቁፅሪ 1 ተዓቃድ እያ ዘላ የንብብ የፀኒሐ ትሰምዓኒ ዘለካ መሲሉኒ ተዓፅያ ፀኒሓ ናብራ ቅድስና ደጊም ምስ ክርስቶስ ካብ ሞት ተንሲእኩም ኢኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ ተቐኒለይ ቃለ ሕይወት የስማዓልና ኣዴና ኤልሳቤጥ ማማ ሙሉ ወንጌል ዮሃንስ ምዕራፍ 1 ቁፅሪ 14 ማማ ሉላ ቀዳማይ ቆሮንጦስ ምዕራፍ 1 ቁፅሪ 31 ማማ ረዘነት ካልኣይ ቆሮንጦስ ምዕራፍ 10 ቁፅሪ 17 ቁፅሪ 20 ንሕና ናይ ተዋህዶ ኣካል እንተዳ ኣብ መዛቢልና እዚ ክኸውን ኣይግባእን እዩ ፅንዓት የብሉን ንሕና ድማ ክልተ ናብ ምባል ክንወድቕ ኢና ክንፈላለዮ ድማ ከገድደና እዩ ብዛዕባ እቲ ሰብ በይኑ ጥራይ እንተኮይንና ስምን ክብሪ ውሉድነትን ጥራይ ከም ዘለዎ ክንዛረብ ክንግደድ ኢና ዳግም ከዓ ፈሊና ንእግዚኣብሔር ቃል ንበይኑ ብህላዌ ስምን ግብሪ ውሉድ ግብሪ ውልድነትን ከም ዘለዎ ጌርና ክንዛረብ ኢና ቁጥሪ 21 ንሓደ በይኑ ጎይታና ኢየሱስ ክርስቶስ ክንፈልዮ ክልተ ክንገብሮ ከቶ ኣይግባእን እዩ ትምህርቲ እምነት ብኩሉ ቅንዕቲ እናኾነት በዚ ኣምሳል እዚ ኮነ በዚ ምግባር እዚ ብዝኾነ ነገር ሓቅነት ኣይርከብን እዩ ከመይሲ ተዋህዶ ኣካላት ብምፍልላይ ጥራይ እዩ ዝኾነ ዝብል እንተሎ መጽሓፍ ቃል ኣብ ኣካል ሰብ ጥራይ ከም ዝተዋሃደ ኣይነገረን እንታይ ደኣ ቃል ስጋ ኾነ ከማና ስጋን ነፍስን ተዋሃደ ስጋ ወሲዱ ሰብ ኮነ ካብ ሰበይቲ ድማ ተወልደ ካብ ህላዌ መለኮቱ ግና ኣይተለወጠን ንሱ ዝበለ ወዲ እግዚአብሔር ኣብ እዩ ስጋን ነፍስን ምስ ተዋሃደ እውን ከምቲ ናይ ቀደም ህላዌኡ ነበረ ብኡ ኣሚና ቅንዕቲ እምነት ሃይማኖት ኣብ ኩሉ ቦታ ንሰብኽ ኣቦታትና እውን ከምዚ እዮም ዝኣመኑ ንንጽይት ድንግል ወላዲተ ኣምላኽ ምስ ሰመይዋ እውን ከምዚ ተመክሑ ወንጌል ዮሐንስ ምዕራፍ 1 ቁፅሪ 14 እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና ኣሜን ስለ ቃላቱ ክብሪ ምስጋና ይኹን ቃለ ሕይወት የስማዓልና ማማ ሙሉ ቀዳማይ ቆሮንጦስ ምዕራፍ 1 ቁፅሪ 31 ብሓንሳብ እንደለዋ ግና እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብል ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም ኣሜን አሜን ቃለ ሕይወት ይስማዓልና ካልኣይ ቆሮንጦስ ምዕራፍ 10 ቁፅሪ 17 እቲ እግዚአብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ ስለዚ እቲ ዝምካሕ ብእግዚአብሔር ከዓ ይመካሕ ኣሜን ቃለ ሕይወት የስማዓልና ኣቦና ኣቦይ መርጌታ ሰመራብ ወንጌል ዮሐንስ ምዕራፍ 1 ቁጥሪ 18
ማማ ብረይ ቀዳማይ ቆሮንቶስ ምዕራፍ 8 ቁጥሪ 6 ቁጥሪ 24 ንቓል ካብ ንጽሕቲ ድንግል ምውላዱ ጥንተ ህላዌኡ ኣይኮነን እንታይ ደኣ ካብኣ ብንጹህ ስጋ ተወልደ እዚ እውን ቃል ነባቢት ነፍሲ ዘላቶ ፍጹም ስጋ ኣብ ሓደ ኣካል ዝተዋሃደ እዩ እምበኣር ብስጋ ልደቱ ከምዚ እዩ ሎሚ ነዚ ብፍቕሪ ክርስቶስ ፀሓፍኩልካ ከም ሓዉ ከዓ እልምነካ ኣለኹ በዚ ክትኣምንን ንኻልኦት ብኡ ክትምህርን ኣብ ቅድሚ ክርስቶስን ቅዱሳንን ክቡራንን መላእኽቱን እምስክር ኣለኹ እዚ እንተገበርካ ቅንዕቲ ቤተ ክርስቲያን ፍቕሪ ብዘለዎ ፍጹም ሓድነትን ሰላምን ክትከውን እያ ምስካህናት እግዚኣብሔር ፍቕርን ስምምዕን ይሃሉ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ክፍሊ 22 ቁጥሪ 26 እዚ ቅዱስ መምህር ቄርሎስ ብዛዕባ ሃይማኖት ናብ ንስጥሮስ ፀሓፈ ነዚ ብዛዕባ ክርስቶስ ኣብ መጻሕፍቲ ዝተባህለ ቃላት ናብ ክልተ ኣካል ወይ ናብ ክልተ ገጽ ዝኸፍል መን እዩ ቃል እቲ ካብ እግዚኣብሔር ኣብ ዝተረኽበ ንሱ ንበይኑ ካብ ስጋ ፍሉይ እዩ ግብሪ መለኮት ከዓ ይገብር ይብሉ ኣለዉ እቲ ካብ ድንግል ዝለበሶ ስጋ ከዓ ካብ እግዚኣብሔር ቃል ካልእን ፍሉይን እዩ ናይ ስጋ ግብሪ ድማ ይገብር ዝብሉ ኣለዉ እቶም ከምዚ ዝብሉ ንፍርዲ ድልዋት እዮም ግናኸ ኣገልገልቲ እግዚኣብሔር ኢየሱስ ክርስቶስ ሓደ ጎይታ እዩ እዮም ዝብሉ ኣነ እውን ምስኣቶም እየ ስለዚ እዘን ቃላት እዚአን ትምህርቲ ክኾና ፀሓፍና በለ ወንጌል ዮሃንስ ምዕራፍ 1 ቁጥሪ 18 ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ ኣግሃዶ ለቃላት እግዚአብሔር ተመስገነ ይሁን አሜን ንኣናስ ቆሮንቶስ 1:8-6 ንኣናስ ኩሉ ካብኡ ይኸውን ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡ ይኸውን ንሕና ከዓ ብኡ ክንከውን ሓደ ጎይታ እውን ኢየሱስ ክርስቶስ ኣለና አሜን አሜን ቃል ሕይወት የስማዓልና መብረይ ማማ ትምኒት ወንጌል ማቴዎስ ምዕራፍ 18 ካብ 15 ክሳብ 19 ኣዴና ኤልሳቤጥ ቀዳማይ ቆሮንቶስ ምዕራፍ 5 ቁጥሪ 4 ኣብ ሓዲስ ኪዳን ቀዳማይ ቆሮንቶስ ምዕራፍ 5 ቁጥሪ 4 ማማ ሙሉ ካልኣይ ተሰሎንቄ ምዕራፍ 3 ቁጥሪ 14 ማማ ሉላ ቲቶ ምዕራፍ 3 ቁጥሪ 10 ቁጥሪ 28 ብዛዕባ ክርስቶስ ኣብ ዝተባህለ ነገር ካብ ኣምሳላት ብሓንቲ እኳ ለውጢ ኣይገበርናን እቲ ኣብ መንጎ እዞም ቃላት እዞም ክልተ ቃላት ተዋህዶ ዝፈሊ ካብ እግዚኣብሔር ኣብ ዝኾነ ቃል ንበይኑ ሓደ ወገን እዩ እቲ ካብ ድንግል ዝተወልደ ሰብ ከዓ ንበይኑ ካልእ ወገን እዩ ዝብል ግና ንዕኡ ንዘለዓለም ውድቆን ፍሉይን ጌርናዮ ኣሎና ኣማ ትምኒት أنا خندي بعد يكون እሺ وانجيل ماتيوس 18 خاب 15 خساب 19 حاو كان تبدلك كيد نسخان نسون أبينهم جن حيو أنت سمعك كان حاو خرب حكايو أنت زي سمعك جناب أفكل التوي سلسة مسكر كل نجار كسقني حدا ويكل تمسخ عوسد نعتاتهم أنت زي سمعهم كا نمحبر نجرا نتا محبر أنت زي سمعكنا كم أرمين كم تجاون رأيو أم مدري إذا أسركم كله أب سماي أسرك خونيو أم مدري إذا فتحكم كله دما أب سماي فتح كم زخون بحق قبلكم الله كلتا ويسلستا خوينهم بسماي أب استأكبلو أنا خا أبو أما أكلهم يمو كلتا خبهاتكم أم مدري بظلم منو نجر كله أنت تسمعوا
ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። ክብረት ይሃብለ ይቀኒለይ ዳኩም ቃለ ሕይወት የስማዓና ባባ ያዕቆብ ኣራይ ቆሮንጦስ 5:1-4 ሰምዑን ዘለኹም ወይ ይስማዕ ኣሎ። ኦኬ ሞት ብህይወት ምእንቲ ክልወጥ ካብዚ ምድራዊ ሰብነትና ክንቅንጠጥ ፈቲና ዘይኮነስ ሰማያዊ ሰብነት ምእንቲ ክንለብስ ሃረብ ንብል ኣሎና። ከመይ እወ ድንኳን እዚ ከቢዱና ንቕንዞ ኣሎና። ይቐኒለይ ምሳሌ ሓቀይ ቀዳማይ ቆሮንጦስ 4 ምዕራፍ 5 ቁፅሪ 4 እወ ኣይሰማዕካያ እንድኻ ነው ሰሚዕ እያ ካልኣይ ቆሮንጦስ ያንቢባ አቤት ካልኣይ ቆሮንጦስ ያንቢባ ቀዳማይ ቆሮንጦስ ኣይኮነትን ቀዳማይ ቆሮንጦስ ፀንሕን በኣረ ቀዳማይ ቆሮንጦስ እወ እንህለ ረኪበያ ቀዳማይ 5:4 እወ ኣቀዶ እወ ኣረ ዋይ ይቅርታ ግበሩለያ እስኪ 3:4 እያ ትብል ዘላ እወ ደሓን 3:5 ተተሓሒዘን ኣለዋ ኣራይ ሽህ እኳ ብስጋይ ርሑቕ እንተ ኮንኩ ብመንፈሰይ ምሳኻትኩም ኣለኹ ምሳኻትኩም ከም ዘለኹ ኮይነ ከዓ ነቲ ከምዚ ዝኣመሰለ ርክሰት ዝፈፀመ ሰብ ብስም ጎይታ ኢየሱስ ክርስቶስ ድሮ ፈሪደዮ ኣለኹ። ንስኻትኩም ኣነ ከዓ ብመንፈስ ሓይሊ ጎይታ ኢየሱስ ኣብ ዘለውዎ ምስ ተኣከብኩም ብመዓልቲ ጎይታ መንፈስ ምእንቲ ከድሕን ብስጉኡ ክቕፃዕ ነዚ ከምዚ ዝኣመሰለ ሰብ ንሰይጣን ኣሕሊፍኩም ሃብዎ። ወይ ወሲኸያ መስለኒ ወሲኸላ ሶሪ ሽግር የብለን ቃለ ሕይወት የስማዓልና ቤት ሞት የስማዓና ካልኣይ ተሰሎንቄ ምዕራፍ 3:14 ሓደ እኳ ነቲ በዛ ደብዳቤ እዚኣ እንብሎ ቃልና ዘይእዘዝ እንተሎ ምእንቲ ዝሓፍርሲ ምስኡ ከይተሓብሩ ምልክት ግበሩሉ። ላቐላቶም ምስጋና ይኹን አሜን። ቃለ ሕይወት የስማዓልና ስመምሉ ቲቶ ምዕራፍ 3 ቁጥሪ 14 11 ብሓንሳብ እየን ዘለዋ ነቲ ሸረኛ እቲ ከምዚ ዝመሰለ ጥፉእ ምዃኑ ባዕሉ ንርእሱ ክነንውን ሓጢኣት ምግባሩ ፈሊጥካ ሓደ ሳዕ ካልኣይ ሳዕ ምስ መዓድካዮ ኣርሕቆ። ቃለ ሕይወት የስማዓልና ማማ ትምኒት ፊልጵስዩስ ምዕራፍ 2:7 ፊልጵ ምዕራፍ 2:7 ቁጥሪ 29 ንሕና ግና እቲ ስጋን ነፍስን ተዋሂዱ ሰብ ዝኾነ ቃል ምስ ስጋ ሓደ ህላዌን ሓደ ኣካልን ከም ዝኾነ ብርግፅ ንፈልጥ ኢና። ከምታ ቀዲመ ዝበልክዎ እቲ ካብ እግዚአብሔር ኣብ ዝኾነ እግዚአብሔር ቃል ብኸመይ ዓይነት ሰብ ከም ዝኾነ ብኸመይ ስጋ ከም ዝተዋሃደ ተመራሚሩ ዝፈልጥ ዳኣመን እዩ። ከምቲ ጽሑፍ ንሱ መልክዕ ባርያ ስለ ዝወሰደ በምሳል ሰብ ኮነ ዝብሎ እዩ። ቲቶስ ምዕራፍ ፊልጵ ፊልጵ ምዕራፍ 2 ቁጥሪ 7
መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኸበ። ቃለ ሕይወት የስማዓልና። ኣማን ትምኒት ማማረ ዘነት ቲቶስ ምዕራፍ 3 ቁጥሪ 10 ቁጥሪ 30 ዳግም ንሕና በዚ ካብቶም ብግብሪ ሓደ ዘይኮኑ ክልተ ህላዌ ሓደ ከም ዝኾነ ንፈልጦ ኢና። ከመይ ካብ ጥንቲ ህላዌ መለኮትን ህላዌ ሰብነትን ማዕረ ሓደ ኣይነበረን። ከምዚ ፍሉይ ካብ ኮነ ከመይ ኢሉ ዳ እግዚኣብሔር ቃል ክነሱ ናብቲ ንዓና ዝግባእ ትሑትን ሕሱርን ትሑት ክብልን ዝተናዓቐ ሰብነት ክወሃድን ፈተወ። ሕጂ ኸ ንሕና ሰብ ዝኾነሉ ምስጢር ክንፈልጥ ብግብሪ ሓደ ዘይነበሩ ክልተ ህላዌ ሓደ ብምዃን ከይተፈላለዩ ኣብ ሓደ ተዋህዶ ዝኾኑሉ ክንፈልጥ እንተመርመርና ክንዛረብ ኣይንኽእልን ኢና። እቲ ፈላጥ ዝኾነ ሰብ እቲ ካብ ክልተ ህላዌ ክልተ ተዋህዶ ብዘይ ጥርጥር ባዕሉ ይፈልጥ እዩ። ንዘለዓለም ከዓ ኣብ መንጎ ክልቲኦም ምፍልላይ ኣይገብርን እዩ። እንታይ ደኣ ብሓደ ጎይታና ኢየሱስ ክርስቶስ እግዚኣብሔር ወዲ እግዚኣብሔር ኣብ ካብ ክልተ ህላዌ ሓደ ህላዌ ኢሉ ይኣምን። ብዘይ ምፍልላይ ከዓ ተዋህዶ ሃይማኖት ይቕበል። ቁጥሪ 32 ናብቲ ጥፉእ ዝኾነ ናይቲ ጥፉእ ዝኾነ ንስጥሮስ ሃይማኖት ግና ካብዚ ኣዝዩ ርሑቕ እዩ። ባዕሉ ኣምላኽ ቃል ስጋ ኮነ ሰብ ኮነ ይብል፣ ምስጢረ ስጋዊኡ ግና ኣይፈልጥን እዩ። ግናኸ ክልተ ህላዌ ይብል፣ ነንበይኖም ከዓ ይፈላለዮም። ንእግዚኣብሔር ቃል ንበይኑ ናብ ሓደ ሸነኽ ነቲ እግዚኣብሔር ቃል ዝተዋሃዶ ሰብነት ከዓ ናብ ካልእ ሸነኽ ገይሩ ንሱ ንበይኑ ናይ መለኮት ማዕርነትን ክብርን ብሕድረት ከም ዝተሳተፈ ይገብሮ። ባዕሉ ግና ቄርሎስ ከምዚ ዝስዕብ ይብል፣ እግዚኣብሔር ቃል ካብ ስጋ ፍሉይ ኣይኮነን። ኣነ ከዓ ካብቲ ብግብሪ ካብኡ ዘይፍለ ብቓል ካብ ስጋ ብግብሪ ኣይፈልዮን እየ። ነቶም ክልተ ህላዌ ከዓ ነንበይኖም ኣይሓዋውሶምን እየ። ብተዋህዶ ከዓ ሓንቲ ስግደት እየ ዝሰግድ። ዳግም እቶም ኣብ አንጾኪያ ዘለዉ ካልኦት ንክርስቶስ ከምዚ እዮም ዝፈልጥዎ፣ ግናኸ ክልተ ህላዌ ይልውጡ እዮም ዝብሉ። ንሕና ድማ እዚ ንመለኮት ጉድለት ከም ዝኾነን እዚ ግብሪ እዚ ኣብ ህላዌ መለኮትን ኣብ ህላዌ ሰብነትን ክህሉ ኣይግባን እዩ። ከምቲ ኣቐዲመ ዝበልክዎ ኣይደባለቑን ኣይተሓዋወሱን እዮም ኢና እንብል። ዳግም ጎይታና ኢየሱስ ክርስቶስ ሓደ ስለ ዝኾነ ምስ ሰብነቱ ሓደ እዩ። ብሞት ብምትሕውዋስ ኣካል እዩ ሓደ ዝኾነ ድማ ይብሉ። ኣነ ግና ነቲ ብኹሉ ነገር ሓደ ዝኾነ ኣይፈልዮን እየ። ንስኻትኩም ከዓ ከምቲ እዚ ድኻ ንስጥሮስ ዝደፈረ ምፍልላይ ክልቲኡ ህላዌ ኣይትቀበሉ። ድኽነቱ ከም ዝረኸበ ከምዚ ይተኣመን፣ ንዕኡ ንበይኑ ከዓ ብኡ ይዛረብ። تسمعنا ቲቶስ ምዕራፍ 3 ቁጥሪ 10 ነቲ ሻረኛ እቲ ከምዚ ዝመሰለ ጥፍኣት ምዃኑ ባዕሉ ንርእሱ ክሁንን ውን ሓጢኣት ምግባሩ ፈለጥካ። ሓደ ሳዕን ካልኣይ ሳዕን ምስ መዓድካዮ ኣርሕቆ። ስለኣላፍቱ እግዚአብሔር ይመስገን። ኣሜን። ቃለ ሕይወት ተስማዕና ተነቢባውን ፀኒሓ እያ። ኣቦና ኣቦይ መርጌታ ሰመርኣብ ቀዳማይ ቆሮንጦስ ምዕራፍ 12 ቁጥሪ 3 ማማ ብረይ ቲቶስ ምዕራፍ 1 ካብ ቁጥሪ 10 ክሳብ 11 ቁጥሪ 36 ቃል መጻሕፍቲ ብኡ ጥራይ ተፈልዩ ኣሎ፣ ከምቲ ንባብኸቶ ኣይበሃልን እዩ። ብዛዕባ ካብ እግዚኣብሔር ኣብ ዝተረኽበ ቃል ንበይኑ ዝበሃል ኣሎ፣
ብዛዕባ ወልዲ ድማ ንሱ እውን ካብ ማርያም ዝተወልደ ካብ ቃል ካልእ ከም ዝኾነ ንበይኑ ፍልይ ጌርካ ዝንገር ኣሎ። ቀዳማይ ቆሮንቶስ ምዕራፍ 12 ቁጽሪ 3 ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንደዘይኮይኑ ከዓ ኢየሱስ ጎይታ እዩ ክብል ዝብል ሓደ እኳ ከም ዘይኮነሉ أفلتكم علىهم سلقالات እግዚአብሔር ዝተመስገነ ይሁን አሜን። ቃለ ሕይወት ይስማዓና። تحدى أسرت حدا ብዙሓት ዘይእዙዛት ተዛረብቲ ሃተውተውን መስሓትን ኣለዉ። እዚኣቶም መናዳ ካብ ሰብ ግዝረት እዮም። ንሳቶም ርኩስ ረብሓ ምእንቲ ክረኽቡ ኢሎም ዘይግባእ እናምሃሩ ንብዘሎ ኣባይቲ ዝገላብጡ ምዕባስ ኣፎም ግቡእ እዩ። ቃለ ሕይወት ይስማዓና። ማማ ብሬ አቡና ባባ ያዕቆብ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ማማ ትምኒት ወንጌል ዮሐንስ ምዕራፍ 8 ካብ 49 ክሳብ 59 ያዕቆብ ከይዲ ዳቆነደ እሺ ማማ ትምኒት ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ማማ ሙሉ ወንጌል ዮሐንስ ምዕራፍ 8 ካብ 49 ክሳብ 59 አዴና ኤልሳቤጥ ቀዳማይ መልእኽቲ ዮሐንስ ምዕራፍ 1 ቁጥሪ 5 ቁጥሪ 37 መጻሕፍቲ ግና ብዛዕባ መለኮቱ ዝተዛረባ ኣለዋ ብዛዕባ ሰብ ምዃኑ ዝተዛረባ እውን ኣለዋ ንሱ ኣምላኽን ሰብን እዩ ብዛዕባ መለኮቱን ሰብነቱን እውን ብሓድነት ዝተዛረባ ኣለዋ ኣነ ድማ ካብዘን ቃላት እዚአን ንመለኮት ዝግባእ እዛረብ ኣለኹ ንሰብነት ዝግባእ እውን ካልእ ኣሎ ንሳተን ድማ ንወልድ ካብ ክልተ ህላዌ ብፍጹም ተዋህዶ ሰብ ዝኾነ ኣምላኽ እዩ ብምባል እየን ዝገልጻዎ ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ ቁጥሪ 14 ቃል ህይወት ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሐንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ኣሜን ወንጌል ዮሐንስ ምዕራፍ 8 ካብ 49 ክሳብ 59 ሽዑ ኢየሱስ ኣነስ ኣቦይ ደኣ የኽብሮ ኣለኹ እምበር ጋኔንሲ የብለይን ንስኻትኩም ከዓ ተሕስሩን ኣለኹም ኣነ ንርእሰይ ክብረት ኣይደልን እየ እቲ ዝደልን ዝፈርድን ግና ኣሎ ቃለይ ዝሒሉ እንተሎ ንዘለዓለም ሞት ከም ዘይርኢ ብሓቂ ብለኩም ኣለኹ ኢሉ መለሰለው ኣይሁድ ድማ ጋኔን ከም ዘለካ ሕጂ ፈለጥና ኣብርሃም እኳ ሞይቱ ነቢያት እውን ንስኻ ግና ቃለይ ዝሕሉ ንዘለዓለም ሞት ኣይጥዕምን እዩ ትብል ኣለኻ ካብቲ ዝሞተ ኣቦና ኣብርሃም ዶ ንስኻ ተዓቢ
ነቢያት እውን ተዓቢ ነቢያት እውን ሞይቶም ንርእስኻ መን ትገብራ ኣለኻ በልዎ። የሱስ ከዓ ኣነ ርእሰይ እንተኣኽበርኩ ክብረተይ ፍረ የብሉን ዘኽብረንሲ እቲ ንስኻትኩም ኣምላኽና እትብልዎ ኣቦ እዩ። ንስኻትኩም ኣይትፈልጥዎን ኢኹም ኣነ ግን እፈልጦ እየ። ኣይፈልጦን ዝብል ከዓ ከማኻትኩም ሓሳብ ምኾንኩ ነይረ። ኣነ ግን እፈልጦ ቃል እውን እሕሉ እየ። ኣቦኹም ኣብርሃም መዓልተይ ክርኢ ተሓጐሰ ረኣያ እሞ ባህ በሎ ኢሉ መለሰሎም። ኣይሁድ ከዓ ግና 50 ዓመት እኳ ዘይገበርካስ ንኣብርሃም ዶ ርኢኻዮ ኢኻ በልዎ። ኢየሱስ ከዓ ኣነ ኣብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ በሎም። ስለዚ ክደርብዩሉ እምኒ ኣልዓሉ። ኢየሱስ ግና ተሓብአ ካብ ቤት መቕደስ እውን ብማእኸሎም ሓሊፉ ወፀ። ስለ ቃላቱ ተመስገን ይኸውን። ቃል ሕይወት የስማዓልና ሙሉ ኣማሉላ ቀዳማይ መልእኽቲ ዮሃንስ ምዕራፍ 1 ቁጥሪ 5 ንዓይ ሃይብካኒ ንማማ ኤልሳ ሃይብካየን እኳ ንማማ ኤልሳ የሬታ እሺ ማማ የሬታ ኣዴና ኤልሳቤጥ ቀዳማይ መልእኽቲ ዮሃንስ ኣብ ሓዲስ ኪዳን ምዕራፍ 1 ቁጥሪ 5 ኣዴና ኤልሳቤጥ እንታይ ጉድ እዩ ደቀይ። እታ ኣምላኽ ብርሃን እዩ። እታ ካብ ክርስቶስ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። እግዚኣብሔር ብርሃን እዩ፣ ኣብኡ ከዓ ፀልማት ዝብልዎ ከቶ የልቦን ይብል ኣሎ። አሜን። ቃል ሕይወት የስማዓልና ማማሉላ ቀዳማይ ቆሮንጦስ ምዕራፍ 8 ቁጥሪ 6 ቁጥሪ 38 ሕጂ ድማ እቲ ብተዋህዶ ሓደ ዝኾነ ናይ ጎይታና ኢየሱስ ክርስቶስ መለኮትን ሰብነትን ክበሃል ዝግባእ ኣብቲ ዝተባህለ ኣብ መንጎ ቃላት ኣይትፍለዩ። ግናኸ ነዚ ብጥንቃቐ ፍለጡ። እዘን ቃላት እዚአን ንሓደ በይኑ ንወዲ እግዚኣብሔር ኣዝየን ዝግብኣዎ እየን። እዚ እውን ነቲ ሰብ ዝኾነ እግዚኣብሔር ቃል ንሓደ ጎይታና ኢየሱስ ክርስቶስ ናብ ክልተ ኣይፈላለያኦን እየን። ቀዳማይ ቆሮንጦስ ምዕራፍ 8 ቁጥሪ 6 ንዓናስ ኩሉ ካብኡ ዝኸውን ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣሎና። ቃል ሕይወት የስማዓልና ማማረ ዘነት ገላትያ ምዕራፍ 4 ቁጥሪ 4 ኣቦና ብመርጌታ ስመራብ ሮሜ ምዕራፍ 1 ቁጥሪ 3 ቁጥሪ 9 ነዘን ቃላት እዚአን ከምዚ ክንብል ይግባእ። ንመለኮት ዝግባእ ብዛዕባ እግዚኣብሔር ንብሎ ነቲ ሰብ ንምዃኑ ዝግባእ ድማ ብዛዕባ ሰብነቱ ንብሎ። መጻሕፍቲ እግዚኣብሔር ቃል ቅድሚ ኩሉ ዓለም ካብ እግዚኣብሔር ኣብ ተወልደ ብዳሕራይ ዘመን ከዓ ካብ ንጽሕቲ ድንግል ብስጋ ተወልደ ብምባል ነገሩ እናገለጻ ደኣ ብኸመይ እዚ ንኩሉ ዘይፍለጥ ገላትያ 4:4 ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኹ። አሜን። ቃል ሕይወት የስማዓልና
ሮሚ ምዕራፍ 1 ቁፅሪ 3 ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ስለ ቃላት እግዚአብሔር ዝተመስገነ ይሁን አሜን። ቃለ ሕይወት ያስማዓልና። ቁፅሪ 4 ሕጂ ድማ ብዛዕባ እቲ ዘይምርመር ተዋህዶ ብዘይ ምፍልላይ ካልእ ነገር ክዛረብ እየ። ብንጽህቲ ድንግል ንስሓ ወላዲተ እግዚአብሔር ብስጋ ከም ዝኾነት ንኣምን። ጎይታና ኢየሱስ ክርስቶስ ብሓቂ ሓደ እዩ። እግዚአብሔር ቃል ናብ ስጋ ተለወጠ ኣይንብልን። ስጋ እውን ናብ ህላዌ መለኮት ተለወጠ ኣይንብልን። ከመይ እግዚአብሔር ቃል ኣይቄርን ኣይልወጥን እውን እዩ። እዚ ዝተዛረብክዎ ነገር ከቶ ኣይምርመርን እዩ። ኣነ ነተን ብዛዕባ ክርስቶስ ዝተነግራ ዝተፈላለያ ቃላት ኣይነቐፍኩን። እንታይ ደኣ ኣነ ንጎይታ እፈልጦ እየ። ኣምላኽ ብምዃኑ ከዓ ኣምላኽነቱ ሰብ ብምዃኑ ከዓ ከም ሰብነቱ ብሓድነት ብኡ ይንገር እዩ። ከመይ ባዕሉ ኣምላኽ ባዕሉ ድማ ሰብ እዩ። ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ክፍሊ 23 ቁፅሪ 42 ካብዚ መምህር እዚ ናብ ንስጥሮስ ዝተለኣኸ መልእኽቲ እዚ ሓደ ኢየሱስ ክርስቶስ እዩ፣ ክልተ ኣይኮነን። ሽሕ እኳ ካብ ክልተ ህላዌ ከም ዝኾነ ዝፍለጥ እንተኾነ ብዘይ ምትሕውዋስን ምፍልላይን ዘይብሉን ሓደ ኣካል ሓደ ህላዌ ምዃኑ ተዋሃደ። ሰብ ካብ ስጋን ነፍስን ምዃኑ ከም ዝፍለጥ ንሱ ድማ ክልተ ኣይኮነን ሓደ እዩ። ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ክፍሊ 24 ቁፅሪ 43 ካብዚ መምህር እዚ ናብ ሰብ ምብራቕ ዝተለኣኸ መልእኽቲ እዚ እዩ። ቃል ብመለኮቱ ምስ ኣብ ሓደ ህላዌ እዩ፣ ብሰብነቱ ድማ ምሳና ሓደ ህላዌ እዩ። ተዋህዶኡ ከዓ ካብ ተዋህዶ ብዘይ ምትሕውዋስ እቲ ብኡ እናኣምን ሓደ ጎይታ ሓደ ክርስቶስ እዩ። በታ ንጽሕቲ ድንግል ንሳ እውን ወላዲተ ኣምላኽ እግዚአብሔር ቃል ከም ዝኾነ ንኣምን። ሰብ ኮነ ነቲ ካብኣ ዝወሰዶ ስጋ ከዓ ካብኣ ግዜ ጽንሰቱ ጀሚሩ ምስኡ ሓደ ገበሮ። ንዝነበረና ግዜ ናይ እግዚአብሔር ኣምላኽ ናይ ባህሪ ምስጋና ኣብፀሓዮ። ሎማዓንቲ ካብ ዝተነበልና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 74 ክፍሊ 21 ቁፅሪ 17 ጀሚርና ክሳብ ሃይማኖት ክሳብ ምዕራፍ 74 ክፍሊ 24 ቁፅሪ 43 ኣብዚኣ ጠጠው ከነብል ኢና። ንዝነበረና ግዜ ስም እግዚአብሔር ዝኸበረን ዝተመስገነን ይሁን። ክንዝምር እንደሊ ተልዩ ናብ መዝሙር ክንከይድ ዝዝምር ሰብ ተዘይለ ክዝምር እሺ። ማማ ሙሉን ማማ ትምኒትን ኣለኹን ትምኒት ትዘምር ዘምር ሙሉየ ናባኺ ማዕሪ
እሺ መዝሙር ትምኒት ዝምሪ ዲኺ ዘምርም ነየ ዘምሪ እሺ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ኣነ ኸምልኾ ፀዊዑኒ ብጽኑዕ ፍቕሩ ፈዊሱኒ ኣብ ቤት ኣትዩ ኣብሪሁለይ ኣመጊሩኒ ኣብ ሂወተይ ኣነ ዝህቦ እንታይ ኣለኒ ስለቲ ኩሉ ዝገበረለይ እሾኽ ኣብ ርእሱ ተሰኪሙ መርገም ካብ ነፍሰይ ኣርሒቁለይ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ደሙ ይፍሲሱ ኣፍቂሩኒ መስቀል ሓዚሉ ደኺሙለይ ጥፍጣፍ ናይ ሰባት ተቐቢሉ ንመግረፍተይ ተገሪፉለይ ንዓይ ዝግባእ መከራሞት ተቐቢሉለይ ጎይታ ጎይቶት ከይቀረብክዎ ቀሪቡኒ ናብ ብርሃን ህይወት ስሒቡኒ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ተታሒዘ ተኣሲረ ብለውሃት ፍቕሩ ተሰቢረ ቀይርዎዩ ንታሪኸይ ምሉእ ሰብ ገይሩኒ ኣምላኸይ ኣፈይ ዝማሬ መሊእዎ መንፈሳውነት ኣምሂሩኒ ኣቦ ናይ ጥበብ ናይ ትሕትና ምስኡ ምንባር ይሕሸኒ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ስለ መዝሙር እግዚአብሔር ይኽበር ይመስገን። ስለ ዝተሃበኒ ዕድል የመስግን። ክብረት በለይ ምን ሓፍተይ ቴንኪዩ ኣገልግሎት ካብ ዝወዳ ዝለዓለ ስሜታ ክነት የብፅሕካ አሜን አሜን። ብናማ ትምኒት ዝማሬ መላእኽቲ የስማዓልና ናተይ ሰኸም ተሰኪሙለይ ጾረይ ብሁሉ ኣልዒሉለይ ከመስግኖዬ ኣብ ዘመነይ ንጎይታ ጎይቶት ንኣምላኸይ ኣነ ኸምልኾ ፀዊዑኒ ብጽኑዕ ፍቕሩ ፈዊሱኒ ኣብ ቤተይ ኣትዩ ኣብሪሁለይ ኣመቂሩኒ ኣብ ሂወተይ ኣነ ዝህቦ እንታይ ኣሎኒ ስለቲ ኩሉ ዝገበረለይ እሾኽ ኣብ ርእሱ ተሰኪሙ መርገም ካብ ነፍሰይ ኣልዒሉለይ ደሙ እዩ ኣፍሲሱ ኣፍቂሩኒ መስቀል ሓዚሉ ደኺሙለይ ጥፍጣፍ ናይ ሰባት ተቐቢሉ ንመግረፍተይ ተገሪፉለይ ንዓይ ዝግባእ መከራሞት ተቐቢሉለይ ጎይታ ጎይቶት ከይቀረብክዎ ቀሪቡኒ ናብ ብርሃን ህይወት ስሒቡኒ
ተታሒዘየ ተኣሲረ ብልኻት ፍቕሩ ተሰቢረ ቀይርዎ እዩ ንታሪኸይ ምሉእ ሰብ ገይሩኒ ኣምላኸይ ኣፈይ ዝማሬ መሊእዎ መንፈሳውነት ኣምሂሩኒ ኣቦ ናይ ጥበብ ናይ ትሕትና ምስኡ ምንባር ይሕሸና ምስኡ ምንባር ይሕሸኒ ዝብል ናይ ምስጋና መዝሙር ክትዝምረልና ፀኒሓ ቃለ ህይወት የስማዓልና ማማ ትምኒት ብጣዕሚ ጥዑም መልእኽቲ ዘለዎ መዝሙር እዩ ቃለ ህይወት የስማዓልና ማማ ሙሉ ዝያሬታ ማማ ትምኒት ናብ ኣስተንትኖ መዝሙር ክንኣቱ ናይ ማማ ህይወት ይርኢ ኣለኹ ወዲ ያቆን ወደይ ከመይ ምሲኹም ኩልኹም ኣምላኽ መስገን እዋ ኣነ ከዓ እታ መጀመርታ ትብላ ነበረት ናተይ ሰኸም ተሰኪሙለይ ፆረይ ኣውዲቑለይ ኩሉ ትብል እታ ርእስታ ተደጋጊማ ትብላ ነበረት ንዓየ ከስተንትና ደለ ቴንኪዩ ትምኒት ሓፍተይ ብጣዕሚ ፅቡቅ መዝሙር ነይሩ ኣብ ማቴዎስ ምዕራፍ 11 ካብ 28 ስጋዕ 30 ኣቱም ኩልኹም እትፅዕሩ ጾር ዝኸበደኩም ኣነ ክዕርፈኩም ናባይ ንዑ ኣነ ለዋሄ ልበይ እውን ትሑት ዕርዑተይ ፎኪስ ጾረይ እውን ቀሊል እሞ ኣርዑተይ ፅሩ ካባይ እውን ተመሃሩ ንስኻትኩም ከዓ ዕረፍቲ ክትረኽቡ ኢኹም ንስኣት ኸይድ ኮይና ተሰሚዓትን እሞ ሳይ ክብል ደለ ቴንኪዩ ቃለ ህይወት የስማዓልና ማ ህይወት ወንጌል ማቴዎስ ምዕራፍ 11 ሓቀይ ቁጥሪ 28 ክሳብ 30 እወኒ ደቀን ወደ ያ ቃለ ህይወት የስማዓልና እሺ ናተይ ሰኸም ተሰኪሙለይ እናብለት ክዝምረልና ፀኒሓ ነዚ ከነስተንትኖ ንደሊ ተሊና መዝሙር ዳዊት ምዕራፍ 116 ቁጥሪ 7 ነፍሰይ እግዚአብሔር እንዳልካን ዲያቆን ዛሬታ መዝሙር ዳዊት ምዕራፍ 116 ቁጥሪ 7 116 ቁጥሪ 7 ነፍሰይ እግዚአብሔር ሰናይ ገይሩልኪ እሞ ናብ ዕረፍትኺ ተመለሲ ቃለ ህይወት የስማዓልና መማሉላ መዝሙር ዳዊት ምዕራፍ 116 ቁጥሪ 7 መዝሙር ዳዊት 34 ካብ 1-3 ዲያቆን ወደይ ሰፍትና እንደይ መዝሙር ዳዊት 134 34 እንዳ እሺ ምዕራፍ 34 ካብ 1-3 እስካብ 3 ካብ 1 ክሳብ 3 እግዚአብሔር ኩሉ ጊዜ ይባርኮ እግዚአብሔር ኩሉ ጊዜ ይባርኮ ውዳሴኡ ንሓወረ ኣብ ኣፈይ እዩ ነፍሰይ ብእግዚአብሔር ክትሕበን እያ ትሑታን እዚ ሰሚዖም ክሕጎሱ እግዚአብሔር መሳይ ኣዕብይዎ ንስሙ ሓቢርና ልዕል ነብሎ አሜን ቃለ ህይወት የስማዓልና ማማ ብረይ ዋላ ከዓ ዲያቆን ወደይ ንስኣት ኸይድ ትኾነት ቁርብ መዝሙር ዳዊት ቁጥር 30 ምዕራፍ 30 ምዕራፍ 30 3 ክሳብ 5
እግዚኣብሔር ነፍሰይ ካብ ሲኦል ኣውፃእኻያ ናብ ጉድጓድ ከይትወርድሲ ንህይወት ኣድሓንካኒ ኩርኡ ንቕፅበት ዓይኒ እዩ ፀጉኡ ግን ንሙሉእ ዕድመ ይፀንሕ ምሸት ብኽያት ይሓድር ንጎሆ ግና እልልታይ መፅእ እሞ ኣትሙ ቅዱሳኑ ንእግዚኣብሔር ዘምርሉ ንቅዱስ ስሙ እውን ኣመስግኑ ቃለ ሕይወት የስማዕና ማማ ጊደና እውን ብመልእኽቲ ሰዲዳ ኣላ ወንጌል ማቴዎስ ምዕራፍ 11 ቁጥሪ 29 ክሳብ 30 ኣነ ለዋህ እየ ልበይ እውን ትሑት ኣርዑተይ ፈኲስ ፀረይ እውን ቀሊል እዩ እሞ ኣርዑተይ ፅሩ ካብኣይ እውን ተመሃሩ ንነፍስኹም ከዓ ዕረፍቲ ክትረኽቡ ኢኹም ቃለ ሕይወት የስማዓልና ማማ ጊደና ሕይወት የስማዓልና ማማ ጊደና ወንጌል ማቴዎስ ምዕራፍ 11 ካብ ቁፅሪ 29 ክሳብ 30 እሺ ከነስተንትን ደልይት ህሊና ናተይ ሰኸም ተሰኪሙለይ ዝብል መዝሙር ናይ ምስጋና መዝሙር ከነስተንትኖ እንደልይት ህሊና መዝሙር ዳዊት 86 ተባሂለ ደደቀኑት መዝሙር ዳዊት 86 አይተባለት ካብ 10 ክሳብ 13 ንስኻ ዓብይን ተኣምራት እትገብርን ኢኻ እሞ ኣምላኽሲ ንስኻ ጥራይ ኢኻ ወእግዚኣብሔር ብሓቅኻ ምእንቲ ክመላለስ መንገድኻ መሃረኒ ስምካ ክፈርሲ ንልበይ ኣዳልዎ ወእግዚኣብሔር ኣምላኸይ ሳህልኻ ንኣይ ዓብይ እዩ ንነፍሰይ እውን ካብ ማዕሙቕ ሲኦል ኣውፂእካያ ኢኻ እሞ ብምሉእ ልበይ ከመስግነካ ስምካ እውን ንዘለኣለም ከኽብር እየ አሜን ቃለ ሕይወት የስማዓልና መዝሙር ዳዊት ምዕራፍ 86 ቁፅሪ ካብ 10 ክሳብ 13 10 ክሳብ 13 ቃለ ሕይወት የስማዓልና ማማ ትምኒት መዝሙር ዳዊት ምዕራፍ 86 ካብ ቁፅሪ 10 ክሳብ 13 ቃለ ሕይወት የስማዓልና ዲያቆኖም ሓንቲ ደኽውስኽ ዋላ ካልእ ሰብ እሺ ብጣዕሚ እዛ ጥቕስ ክስታ ጌራቱ ነታ ጎይታና የሱስ ክርስቶስ ትሸኸሙሲ ኣብዚኣ ክስተከብላ ከለኹሲ ስጋዕ መጨረሽታ ከም ዝኾነ ክሳዕ እንታይ ትብል ኣላ ኣብ ኢሳያስ 46 ምዕራፍ 46 ቁፅሪ 4 ሲ ክሳዕ እርግናኹም ኣነ ክሳዕ ትሽይቡ ድማ ክፀረኩም ኣነ ገበርኩ ኣነ እውን ክድግፍ እየ ክፀውርን ከድሕንን እየ ኢሳያስ 46 ቁፅሪ 4 46 ቁፅሪ 4 ቃለ ሕይወት የስማዓልና ማማ ሕይወት ኢሳያስ ምዕራፍ 46 ቁፅሪ 4 ቃለ ሕይወት የስማዓልና ሕይወት ኣነ እውን ንእሽተይ ክብል ዶ እሺ ማማ ዳዊት ምዕራፍ 31 መዝሙር ዳዊት ተሸመንተ እወ ንመከራይ ርኢኻዮ ንፀበባ ነብሰይ ፈለጥካዮ ናብ ኢድ ፀላኢ ኣይሃብካንን ነጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ ብምሕረትካ ክፍሳሕ ክሕጎስን እየ ቃለ ሕይወት የስማዓልና መዝሙር ዳዊት ምዕራፍ 31 ቁፅሪ 8 7 ብሓደ እሺ ቁፅሪ 7 ቁፅሪ 8 ቃለ ሕይወት የስማዓልና እሺ ዝነበረና ግዜ እግዚአብሔር ኣምላኽ ናይ ባህሪ ምስጋና ይብፅሓዮ ዘንበብክልና ማማ ሕይወት ንኹላቱን ነዚ በዚ ኸነስተንትኖ ፀናሕና ቃለ ሕይወት የስማዓልና ዝማሬ መላእኽቲ የስማዓልና
لمعنت استنبلنا نهمي نتهم دحركم ساعتهم ሃይማኖት አበው ናይ ቅዱስ ቄርሎስ ምዕራፍ 74 ካብ ክፍሊ 21 ቁጥሪ 17 ጀሚርና ክሳብ ሃይማኖት ክሳብ ምዕራፍ 74 ክፍሊ 24 ቁጥሪ 43 ክንመሃር ፀኒሕና እሞ ነዚ ከነስተንትኖ እንደሊ ከም ፈቃድ እግዚአብሔር ካብ መጽሐፍ ቅዱስ ከነስተንትኖ እንደሊ ክንገልጾ እንደሊ ኣብዚ ዝተነበውን ሕቶ ተሊል ዘለና ናብ ኣስትንትኖ ክንሰግር أفتا ክፍሊ 24 ወደ 43 ንላዕሊ ግበረለይ ምቕሩብ ከንብባ ደሊል ክፍሊ ኣብዚኣ እሺ ከምዚ መምህርሲ ናብ ሰብ ምስራቅ ዝተለኣኸ መልእኽቲ እዚ ቃል በመለኮቱ ምስ ኣብ ሓደ ህላዌ እዩ ብሰብነቱ ድማ ምሳና ሓደ ህላዌ እዩ ተዋህዶኡ ከዓ ካብ ክልቲኡ እዩ ምእንቲ እዚ ከም እምነት ተዋህዶ ብዘይ ምትሕውዋስ እቲ ብኡ እንኣምን ሓደ ጎይታ ሓደ ክርስቶስ እዩ በታ ንጽሕቲ ድንግል ንሳ እውን ወላዲተ ቁርብ ሓፈብላ ዲያቆን ወላዲተ እግዚአብሔር ቃል ከም ዝኾነት ንኣምን ሰብ ኮነ ነቲ ካብኣ ዝወሰዶ ስጋ ከዓ ካብታ ግዜ ፅንስቱ ጀሚሩ ምስኡ ሓደ ገበሮ እዚኣሲ ብኩላታ ክነንብባ ዝፀናሕና ኩሉ ዘጠቃለለት ትመስለኒ እቲ ጎይታና ኢየሱስ ክርስቶስ እሲ እቲ ቃልሲ ተዋሂዱ ስጋ ተዋሂዱ ኣብ ማህፀና ተዋሂዱስ ሰብ ኮይኑት ብህላዌኡ በቃ ኣምላኽ ካብ መጀመርያ ጀሚሩስ ኣምላኽ ምስኡ ነይሩ ጎይታ ኣምላኽን ሰብን ነይሩ ማለት እዩ ተፈጢሩ ሕጂ እቲ ሰብ እቲ ተዋሂዱ ኩሉ ግዜ እቲ ተወልደ ከዓ ክርስቶስ ሓደ ጎይታ ሓደ ክርስቶስ እዩ እሞ ካብ ንጽሕቲ ድንግል ማርያም ተወሊዱ ስጋ ተወሲዱ ሰብ ኮይኑ ሙሉእ ሰብነትን ሙሉእ መለኮትን ዝሓዘ ሙሉእ ኣምላኽነትን ሒዙ እዩ ተቢሉ እሞ እቲ ዘሎስ ኣብ ውሽጣስ ተዋሂዱ ተዋህዶ ንበሃሉስ ብኡ እዩ ብኩላ እታ ዝተነበበት ሰብ እዚኣ ዝተጠቃለለት ኮይና እያ ተረዲኣትኒ ዲያቆን ሓወይ ወደይ ዲያቆን ወደይ ኣብዚኣ ዝተጠቃለለት መሲሉኒ እሞ እንደገና ገለፅ ኣብሉልና ንስኻትኩም ሽማማ ሙሉእ ፅቡቅ ኣስተንትኖ ኣቦታት ከዓ ክገልፅዎ እዮም ቃለ ሕይወት የስማዓልና ማማ ሙሉእ እሺ ሃይማኖት አበው ምዕራፍ 74 ክፍሊ 21 ካብ ቁፅሪ 17 ጀሚርና ክሳብ ክፍሊ 24 ቁፅሪ 43 አንቢብና ካብዚ ሕቶ ርእይቶ ኣኽነስተንትኖ እንደለዉ እንተልና ተገዜ ክንጥቀመሉ ዲያቆን ወዴታር እቲ 42 ክፍሊ 23 ክንደይ ክፍሊ 74 ክፍሊ 23 42 ካብቲ መምህር እዚ ናብ ንስጥሮስ ዝተላእኸ መልእኽቲ እዚ ሓደ ኢየሱስ ክርስቶስ እዩ ክልተ ኣይኮነን ሽሕ እኳ ካብ ክልተ ህላዌ ከም ዝኾነ
ዝፍለጥ እንተኾነ ብዘይ ምትሕውዋስ ምፍላይ ዘይብሉ ሓደ ኣካል ሓደ ህላዌ ኮይኑ ተዋህደ ሰብ ካብ ስጋን ነፍስን ምዃኑ ከምዚ ዝፍለጥ ንሱ ድማ ክልተ ኣይኮነን ሓደ እዩ ያሲ ኢየሱስ ክርስቶስ ንሱ እዩ ክርስቶስ ምዃኑ ሓደ ምዃኑ ብዘይ ምልዋጥ ምትሕዋስ ያሃ ክልተ እውን ኣይኮነን ጎይታ ሓደ ንሱ እዩ ቃለ ሕይወት የስማዓና መማብረይ አሜን ሃይማኖት አበው ክፍሊ 23 ቁጥሪ 42 ተስተንትንና ፀኒሓ ቃለ ሕይወት የስማዓና መማብረይ እሺ ተሪፈናና ዘለዋ ግዜ ብዙሓት ኣይኮናን እሞ ነዘን ካብ ሎማዓንቲ ዝተነበ ሃይማኖት አበው ናይ ቅዱስ ቄርሎስ ምዕራፍ 74 ክፍሊ 21 ቁጥሪ 17 ክሳብ ክፍሊ 24 ቁጥሪ 46 ዝተነበ ሕቶ ርእቶ ወይ ኣስተኖተል ንጥቀም እንተን ተሪፈናና ዘለዋ ግዜ لعشران أربعة والمساء تمثل كفل 24 74 كفل 74 ناف كفل 20 تحت عام الساعة والمساء خوينا تسمعني ربك في التنايل ايوه قرب لا كابزي ممهر نفسب مبراء زتلاقة نوع 3 أسا هو 4 3 طبعا 4 3 ካብዚ መምህር እዚ ናብ ሰብ ምብራቕ ዝተላእከ መልኣኽ እዚ እዩ ቃል ብመለኮቱ ምስ ኣብ ሓደ ህላዊ እዩ ብሰውነቱ ድማ ምሳና ሓደ ህላዊ እዩ ተዋህድኡ ከዓ ካብ ክልቲኡ እዩ ምእንቲ ዝኸም እምነት ተዋህዶ ብዘይ ምትሕውዋስ እቲ ብኡ ንኣምን ሓደ ጎይታ ሓደ ክርስቶስ እዩ በተ ንጽህቲ ድንግል ንስውን ቁርባል ኣላ ዲያቆን ቁርባል ኣላ ንሳውን ንሳውን ወላዲት እግዚአብሔር ቃል ከም ዝኾነት ንኣምን ሰብ ኮነ ነቲ ካብኣ ዝውለስ ዝወለደቶ ስጋ ከዓ ካብቲ ግዜ ጥንሰቱ ጀሚሩ ምስኡ ሓደ ገበሩ ክልተ ኣይኮነን ብመለኮቱ ሓደ ህላዊ እዩ ሰውነቱ ድማ ምሳና ሓደ ህላዊ እዩ ተዋሂዱ ካብ ኩሉ ክልቲኡ እዩ እሞ ምእንቲ ከምዚ እምነት ተዋህዶ ብዘይ ምትሕዋስ በቲ ብኡ ዝኣመን ሓደ ጎይታ ሓደ ክርስቶስ እዩ በታ ጥንስቲ ድንግል ንሳውን ንጥህቲ ድንግል ንሳውን ወላዲት እግዚአብሔር ቃል ከም ዝኾነት ንኣምን ሰብ ኮይኑ ድማ ካብኣ ዝወሰዶ ስጋ ከዓ ካብታ ግዜ ጥንሰቱ ጀሚሩ ምስኡ ሓደ ገበሩ እዚ እውን ምስኣ ኮይና ትሰማዓኒ እሱ ብመለኮቱን ብህላውነቱ ብኩሉ ሓደ እዩ ምሳናውን ሓደ ህላዊ ተዋሂዱ ከዓ ክልቲኡ እዩ ምእንቲ ዝኸም እምነት ተዋህዶ ብዘይ ምትሕውዋስ ድማ ብኡ ንኣምን ሓደ ጎይታ ሓደ ክርስቶስ እዩ በታ ንጽህቲ ድንግል ንሱን ወላዲት እግዚአብሔር ቃል ከም ዝኾነት ንኣምን ሰብ ኮነ ነቲ ካብኡ ዝወሰዶ ስጋ ከዓ ካብቲ ግዜ ጥንሰቱ ጀሚሩ ምስ ሓደ ገበሩ ያውን ምስ ኣገርያ ቃለ ሕይወት የስማዓና ማማብሬ እሺ ከነስተንትን ልደሊ ሕቶ ዘለና ርእይቶ ዝኾነ ዘለና እቲ ግዜ ክንጥቀመሉ
እሺ ነታብ እንድሕርኩም ዝኣተኹም ሃይማኖታዊ ናይ ቅዱስ ቄርሎስ ምዕራፍ 74 ክፍሊ 21 ቁፅሪ 17 ክሳብ ክፍሊ 24 ቁፅሪ 43 ኣንቢብና ነዚ ከነስተንትኖ እንደሊ ሕቶ ርእይቶ ዘለና እቲ ግዜ ክሳብ ዘሎ ክንጥቀመሉ ኣብዚ ከውፅኦ ክእለ ዝኾነ ዝረኣኸሞ ጥቕሲ ወይ ሕቶ ዝኾነ ተሊ ዲያቆን ወደይ ኣቤት እሺ ቁርብቲ ኣብዚኣ ክትበርሃለይ ደሊ ዘለኹስ ቁርብቲ ኮንፊዝ ኮይኑ ኣለኹ ሓንቲ ወይ ኣብታ ምዕራፍ ክፍሊ 22 ምዕራፍ 31 ل22 ምዕራፍ 31 ሕጂ ከምብባ ሞርተን እናተይ ዘይተረዳእኒ ዘለዋ እቲ ክትሕዝቱ ተረዲእን ግን ቁርብተይ ኮንፊዝ ገይሩን ኣሎ ወይ ትትሕዙ እንዳተረዳእንሲ እንታይ ትብላላሲ ሕጂ ከዓ ንሕና ሰብ ዝኾነሉ ምስጢር ክንፈልጥ ብግብሪ ሓደ ዘይነበሩ ክልተ ህላዌ ሓደ ምዃኖም ከይተፈላለዩ ኣብ ሓደ ተዋህዶ ዝኾኑ ክንፈልጥ እንተመርመርና ክንዛረብ ኣይንኽእልን ኢና ሕጂ ብዚኣ ሓንቲ ዋይ እቲ ፍልልዮም ከዓ ታሕራይ ገልፅ እዩ ኢና ክንዛረብ ኣይንኽእልን ኢና እቲ ፈላጥ ዝኾነ ሰብ ነቲ ካብ ክልተ ህላዌ ዝኾነ ተዋህዶ ብዘይ ጥርጥር ባዕሉ ይፈልጥ እዩ ንዘለዓለም ከዓ ኣብ መንጎ ክልቲኦም ምፍልላይ ኣይገብርን እዩ ሕጂ ኣብዚ ዘለኒ ሽግርቲ ክዛረቡ ይክእሉን እዮም እቲ ፈላጥ እቶም ፈላጣት ግን ከብሉ እዮም ግን ኣብዚ ከዓ ናይ ክልቲኦም ፍልሊ ኣይኮኑ እንታይ ኣታ ናይ ክልቲኦም ፍልሊ ዋላ ተሓራይቶም በብኳዊን እንታይ ደኣ ብሓደ ጎይታ ኢየሱስ ክርስቶስ እግዚኣብሔር ወዲ እግዚኣብሔር ኣብ ካብ ክልተ ህላዌ ሓደ ህላዌ ኢሉ ይኣምን ብዘይ ምፍልላይ ከዓ ተዋህዶ ሃይማኖት ይቕበል ሕጂ እንታይ ደኣ እታ ትፈልጥ እቲ ኣብ መንጎኦም ክልቲኦም ፍልሊሲ ኣይገብርን እዩ ዝብል ዘሎስ ከመይ እዩ ዝገብር ኮይኑ ስማዓኒ ኣሎ መሹ ከዓ ኣይደኖ ኣብዚኣ ቁርብተይ ኮንፊዝ ኮይኑ ኣሎ ኣቦታትና ከብሩለይ ተኽኢሎም እሺ ፅቡቕ ማማሂዮታ ክፍሊ 22 ቁጥሪ 31 ሓቀይ እወ ነታ እንተ መርመርና ንክንዛረብ ኣይንኽእልን ኢና ሕጂሲ እቶም ዝምርምሩ ክዛረቡ ይክእሉን እዮም ድሕሪ እቶም ፈላጣት ግን ያ ዋይ ኣብ ከምኡታት ክስታይ ይኸውን እቲ ማቲሲ እቶም ዘይፈልጡስ እቶም ፈላጣት እቲ ፈላጥ ዝኾነ ሰብ ነቲ ካብ ክልተ ህላዌ ዝኾነ ተዋህዶ ብዘይ ጥርጥር ባዕሉ ይፈልጥ እዩ እቶም ዘይፈልጡ ከዓ ክፈልጡ ክምሃሩ ኣለዎም ማለት ድዩ ድሓይ ካብቲኣ ከዓ ንዘለዓለም ከዓ ኣብ መንጎኦም ክልቲኦም ፍልሊ ኣይገብርን እዩ ቁርበይ ክስታይ ወይ ኣፀሓፋኹን ኣብቲ መጨረሻ ግን ይነግርካ ኣሎ ኢየሱስ ክርስቶስ እግዚኣብሔር ሓደ ኣሜን እንታይ ደኣ ብሓደ ጎይታ ኢየሱስ ክርስቶስ ብእግዚኣብሔር ወዲ እግዚኣብሔር ኣብ ካብ ክልተ ህላዌ ሓደ ህላዌ ኢሉ ይኣምን ብዘይ ምፍልላይ ከዓ ተዋህዶ ሃይማኖት ይቕበል ቁር ቴክስታ ጌራትንላ ክትርዳእኒ ከኣለትን ካብቲ ኣናበባ ድዩ ዋላ ካብቲ ናተይ ወይ ካብቲ ናተይ ኣናበባ ኸውን እንተመርመርና ሕጂ ከዓ ንሕና ሰብ ዝኾነሉ ምስጢር ክንፈልጥ ብግብሪ ሓደ ዘይነበሩ ክልተ ህላዌ ሓደ ብምዃን ከይተፈላለዩ ኣብ ሓደ ተዋህዶ ዝኾኑሉ ክንፈልጥ
انت مرمرنا كنزارب أينخيلن إنا زبلسي سلامنتاي زبلتا قدامي تحتو كالي تخا نزل عالم كا إيشي اتي فلا زغونة سب نتي خاب كل التهلاوية زغونة تواهدو زيت بزيت رتر بعلو يفلت ايو سلامنتاي كا امونغو خلتيو مفللاي ايقبرن ايو تبلكا سلامنتاي نزل عالم كا امونغو خلتيو مفللاي ايقبرن ايو زبلسي انتاي نمبالو يا تحتو مسلاني يس صبغير كاستغير كال ثانك يو ديكون ودي على هيوتي اسمع لنا انا ما هيوتا كل جزي بحطو نتي زحالفنا يون دقيبنا كم نريو غير كذا حطو له زي حتى تقرب ماك على هيوتي اسمع لنا ما هيوت ابوتات كا نزي كملسولنا يوم على هيوتي اسمع لنا ما هيوتا اللي هو تسمعنا الشيك صاب نابسنتنو سرالو سبيلن مثلنيك تسترالهم تلهم كا لا كنسمع الشيك صاب تدالو ملسي ناي ماما هيوت نابا بونا بوي مرقيتا سمرا بيبلو بويك اشي ولا تنساي قال هيوت يسمع لنا كلهم حزب اكزابير كساب الساعة زبدحنا سلام عقيبو أبز قدس قبائي خنساتف زردأنا زدقفنا الأولى بحري فتارينا أملاك قدسان ناي بحر مسقانا يبصحيو زغرب حتو حاد مسقربو نبزح نقول لها أمليشنا خنريو يحق زيمو أب هايمانة أبو معراف 74 قزري 31 حجي خاء نحنا سب زخونا المستير كنفلت بقبري حادة زي نوبرو كلتا هلاوية حادة بمخان كي تفلاليو أب حادة توهدو كم زخونو كنفلت انت مرمرنا كنزارب أين خئلني ناي أب قصري 29 انتايلو اللو نحنا قنا اتسقى النفس انتواهيدو سب زخونا قال نستقى حادة هلاوين حدا أكالن كم زخنا برقص نفلت إنا كم تأغدي زمزبلكو اتخاب إجزابيهر أب زخنا إجزابيهر قال بخمي عينات سب كم زخنا بخمي سقا خمز توهده ترمارا ميرو زفلت دعامانيو كم تصحف نسو ملكع بارياس لزوسده بأمثال سب كونا زبلو إيويل ازمال اختزي هواري قدوس كيرولوس ناب نستروس صحافة ايو ناي نستروس ترتاره وي قدلت كانتا اينيرو اتعاب زولدتو اتماريام زولدتو تاراسبي سلازي ماريام تاراسبي وليدا اتي قالعاب اتقالعاب اب بحري يردانوس أو مسحادرجن نايس أجا أملاخ كوينو زبل نزي أجتا توهدو تبل مستير أمنهنا أبزيات عمقتها مالت سلازي اتا موكسي أبا غريبا زلاناي فيليبسي سنتي أزبل مركع باريا وسيدو رؤسو أحسرة سبون مسألة بنبرتو كم سب كوينو ترخباي أبكالاي كورنثوس معرف شو من تقصد الشعاتة أجا قويتنا إس كريستوس تفلتيهم أمو نسغاتكم بتدخلنتم من تختهبتمو هبتام كنسو من تغاتكم دخيه سلازنتي مستيرة تسقاونتو بتقدسات صحفات بتويتا إس كريستوس تنبيت تنبيو قويتا إس كريستوس زمهار هواريات زمهارو بتصحف إنا النقبلويل نتي مسرح جن عقم سبك بصحة سلا زي كيل انتاي لا تقول صبي كريستيان
መንክር አማን በአማን መንክር ስብሃተ ልደቱ በሐቂ ምስጢረ ልደቱ ሲ ዘደንቕ ኢሉ ምክንያቱ ካብቲ ናይ አፈጣጥራ ወዲ ሰብ ዝተፈልየዩ ማለት እንሆ ድንግል ክትጠንስ ወዲ ከዓ ክትወልድ ስሙ ከዓ አማኑኤል ክትብላ አማኑኤል ማለት ከዓ አምላኽ ምሳና ማለት ስለዚህ ብሕሊና ሰብ ክብጻሕ ስለዘይከኣል እንታይ ላ ቤተ ክርስቲያን መንክር ስብሃተ ልደቱ ምክንያቱ ብሕጊ ተፈጥሮ ድንግል እንተኮይና ክትወልድ ኣይትኽእልና እንድሕር ወሊዳ ከዓ ድንግል ኣይኮነትን አዴና ቅድስት ድንግል ማርያም ግን ቅድመ ወሊድ ድሕረ ወሊድ ብሕሊና ብስጋ ንዘላለም ንጽሕት እያ ስለዚህ ከዓ እታ ቤተ ክርስቲያን መንክር ስብሃተ ልደቱ መንክር ሃይለ ወሊዶታ ዘኢይትነገር ይብል ኣብ ተዋህዶ ዝኾነሉ ክንፈልጥ እንተመርመርና ክንዛረብ ኣይንኽእልን ኢና እቲ ፈላጥ ዝኾነ ሰብ ነቲ ካብ ክልተ ህላውየ ዝኾነ ተዋህዶ ብዘይ ጥርጥር ባዕሉ ይፈልጥ እዩ እቲ ፈላጥ ዝኾነ እቲ ግልፀት መንፈስ ቅዱስ በቲ ቃል መጻሕፍቲ ተገሊጽሎም ዝበጽሕዎ ቦታት ብዘይ ጥርጥር ባዕሉ ይፈልጥ እዩ ንዘለኣለም ከዓ ኣብ መንጎ ክልቲኦም ምፍልላይ ኣይገብርን እዩ እንታይ ደኣ ባቲ ሓደ ጎይታ ኢየሱስ ክርስቶስ እግዚአብሔር ወዲ እግዚአብሔር ኣብ ካብ ክልተ ህላዊ ሓደ ህላዊ ኢሉ ይኣምን ብዘይ ምፍልላይ ከዓ ከም ተዋህዶ ሃይማኖት ይቕበል ስለዚ እቲ ናይ ንስጥሮስ ዝነበረ እቲ ጉባኤ ውዱቕ ዝገበሮ ማርያም ታራ ሰብያ ወሊዳ ዝብል ካብ ቅዱስ ቃል ገብርኤል መንፈስ ቅዱስ ወርደኪ ሓይሉ ልዑል ከዓ ኸጽልለኪ እዩ እቲ ኻባኺ ዝውለድ ከዓ ቅዱስ ወዳ ኣምላኽ ክበሃል እዩ መንግስቱ ከዓ ንዘለዓለም እዩ ስለዚ እቲ ኻባኺ ዝውለድ ቅዱስ ወዳ ኣምላኽ ክበሃል እዩ መንግስቱ ንዘለዓለም እዩ እንዳተባህለ ማርያም ታራ ሰብ ወሊዳ ዝብል ነቲ ተዋህዶ ነቲ መሰረተ እምነት ዘፍርስ ስለ ዝኾነ ያ ቤተ ክርስቲያን ብትኹረት እሞ ከዓ ዝናመን ይፅሒፍዎ ዝርእስቲ እዚ ናብ ንስጥሮስ ብቐጥታ ይፅሒፍዎ ማለት ኣብ ክፍሊ 22 ቁፅሪ 26 እዚ ቅዱስ መምህር ቄርሎስ ብዛዕባ ሃይማኖት ናብ ንስጥሮስ ፀሓፈ እዩ ስለዚ እቶም ኣቦታትና ብሓይሊ ብሻራ ብጎንፂ ዘይኮነስ ነቲ ዝተጋገየ ንምርዳእ እውን ከመይ ፃዕሪ ይገብሩ ከም ዝነበሩ ዝበልናካ ተቐበል ዝበልናካ ኹን ዘይኮነስ ነቲ ምስጢራት እናረድኡ ይገልጽዎ ከም ዝነበሩ ስለዚ እቲ ተዋህዶ ቃልን ስጋን ተዋሃሃደ ኣብቲ ሃይማኖት ኣቦታትና እንታይም ቃል ከመይ ዝተዋሃዱ ቃልን ቅዱስ ገብርኤል መልአኽ መጽዩ ብድንግልና ክጠንስ ብድንግልና ክትወልዲ ምስ በላ እዚ ሰብኣይ ካይፈለጥኩ ከመይ ይኸውን ምስ በለቶ ንእግዚአብሔር እሞ እንታይ ይሰኣኑ ኮይኑ በላ ቅዱስ ገብርኤል ንእግዚአብሔር እንታይ ይሰኣኑ ኮይኑ ምስ በላ ኣብ ክእለት እግዚአብሔር ጥርጥር ስለ ዘይብላ ዴና ቅድስት ድንግል ማርያም እንሆ ኣነ ባርያ እግዚአብሔር ከምቲ ዝብቀም ቃልካ ይኹነለይ ምስ በለቶም ምስ ምቕልጣፉ ከም ምስማዕን ከም ምርኣይን ካብ ስጋ ካብ ነፍሲ ወሲዱ ረቂቕ ግዙፍ ኮነ ግዙፍ ረቂቕ ኮነ ሙሉእ ውሱን ኮነ ውሱን ሙሉእ ኮነ ኢሎም ነገረ ተዋህዶ ነገረ ትስብእቲ ይገልጹ ኢሉ ስለዚ እቲ ልክዕ ብስነ ፍልጠት ክበጽሕዎ እንዲዮም ዝደልዩ ነዚ ብስነ ፍልጠት ክበጽሕዎ ከለዉ ብስነ ፍልጠት ጥራይ ክቕምርዎ ይደልዩ ማለት ስለዚ ፍጹም ሰብ ተደኣ ኮይኑ ካብ ናይ ሰብኣይን ካብ ናይ ሰበይትን ዘይርኢ ከምፅእ ኣለዎ ከመይ ኢሉ ብዘይ ዘርኢ ሰብኣይ ፍጹም ሰብ ክኸውን እቲ እሳቶም ሎጂክ ዝብልዎ ብስነ ፍልጠት ብሕጊ ተፈጥሮ እዚ ግን ካብ ሕጊ ተፈጥሮ ወፃኢ እዩ ማለት እዚ ብስራሕ ኣምላኽ ብተኣምራት ኣምላኽ ዝፍጸም ነገር እምበር ብናይ ተፈጥሮ ካልኩሌሽን ጌርካ ዝብጻሕ ነገር ኣይኮነን ስለዚ ካዮም ብዙሓት ሰባት ንእምነት ክምርምሩ ንእምነት ብመለክዕ ናይ ሳይንስ ገይሮም ክቐርጹ ኣብ ሽግር ዝወድቁ ማለት ምክንያቱ ኣዴና ሳራ ክሳብ ንምእማኑ ትጽገም ጓል 9 ዓመት ክትወልዲ ኢኹም ዝተባህላሲ ክትቀበሎ ይከኣለት ነቲ ብስራት ኣምላኹን ክትስሕቆ ኮላ ኢና ንሪኣ ማለት እታ ምስጢር ግን እንታይ ንእግዚአብሔር ዘሰኣኖ ነገር የለን መልክዕ ባርያ ወሲዱ ሰብ መሰለ ኢሉ ክሳብ ኣብ መስቀል እኳ ደኣ ተኣዘዘ ኢሉ ነቲ ምድሓና ዝኸፈሎ ስለዚ እቲ ነገረ ትስብእቲ ስብ ብናይ ሕጊ ተፈጥሮ ዝብፅሕ ኣይኮነን ብምስጢር ኣምላኽ ብቓል ኣምላኽ እምበር ብሕጊ ተፈጥሮ ብስጋዊ ፍልጠት ዝብፅሕ ኣይኮነን ክብል ኢሉ እቲ ነዚ ክንበፅሖ ኣይንኽእል ኢና ብስጋዊ ብናይ ስጋዊ ሓሳባት
بناي تفطرو كالكوليشن كنبصحو اين خلينا بقال املاخ بتمغلاص منفس قدوس يتقنع امنت كلتلدت بتواهدو زبل مالت قرب بريهات كون تسفا قبر ብጣዕሚ ቦናት ብደንብ ጌርኩም ገሊፅኩምን ናቲ ዲፈረንቱ ቃል ኣምላኽ ከም ዝኾነ በቲ ናይ ሳይንስ ክትበፅሖ ከም ዘይትኽእል ንኩላ ተጠቃልላ ማለት እዩ እታ ሕጂ ዝሓተት እኳ سلام ቴንኪ ኣቦና ቃል ህይወት يسمع لنا ስለዚህ ተፈቅደለይ ብልብ የመስግን ዝተረፈ ግዜና ቦና በመልአከ ሰላም ቃል ምዕዳን ገይሮም ብጸሎት ከዓዝቁልና ነቦና ናብ ኣውደ ምህረት ብክብሪ ዕድም راي ربنا عليه وتسمع لنا ودنا دياكون دما أقلقلتك يبارخ مزمور الزمركي حفتنا تنميت زمارية ملاخت يسمع لنا نتع مزمور بترسيز قلتكم كم هم كابلغن مهارو زم سنة هاي معناتها أبو أقول لك شورلوس دما استنتنكمو كمون كلنا زخون بحتى ملكا حتيتكم كلنا استمهرنا له كلكم زمن أقلقلتكم يبارخ تقال كله كن مهارو زم سنة زعبا لديت كويتنا يسوس كريستوس ززارب ايو دارجا ابتن كلن قطرتات زتنبا دما اتا وانجيل يوحنس معراف حاده كاب قطري حاده كساب 14 زلو وي بملؤ وي دما كلا قطرتات كاو أما بزحتو أبزخنا ببزم سنة كنببلنا أمسيئو إذا دمانا يزي كله كنببلنا زمسية متقاللي أبقو أبتم عراف زلو سلزخنا إيو تا قطر 14 وانجيل يوحنس اتقال سقاخونه صقان حق الملئ وخا أبانا حدره كبرتو دما خم كبري نايت حدا ود نبؤو نايت حدا ودي نبؤو رأنا إبل أبتا قطري 30 شوعتن كابزي لومي زتنببلنا انتاي زبلنا مصحفتي قنا بزعبا ملكوت زتزاربا اللوا بزعبا سمخان وند تزاربا ون اللوا نسو أملاخن سبن إيو بزعبا ملكوتون سبنتون ون بحدنت تزاربا اللوا أنا دما خابزن قالات زيئن نملكوت زقبا الزاربا اللهو نسبن زقبا ون كال اللو نساتن دما نولدي كاب كل التهلاوية فتصم تواهدو سب زخانة أملاخ يبمبال إيان زيقل ساعو إلو كبري نأملاخ يكون ما تحفتسي بزعبا ملكوت ززاربا اللوا بزعبا سمخانو دما زتزاربا اللوا نسو أملاخن سبن بزعبا ملكوتن سبنتن بحدنت دتزاربا ون اللوا أنا دما كابزن قالات زيئن نملكوت زقبا ازارب اللخو دوش أورلاس كصحفا خلو إتان مبقسيي إتان زصحفان زلخو من أيسي كابزي أنين إلي إدزارب زلو أنا كابزن قالات زيئن
نملكوت زقبا الزارب اللهو نسبنت زقبا أون كالا اللو نساتن دما نولدي كاب كل التهلاوية بفتصم توهادو سب زخانة أملاخ بمبال إيان زقلصو إتان أنا زاربن زلخوسي نولدي كاب كل التهلاوية سي نافتصم توهادو سب زخانة أملاخ إيو بمبال إيان زقلصو منياتو أبتي نجارة تسبيت بزح أجام بزح مفللاي بزح دماني زي مردا سلازنا برئي بياني تدعيلنا دما بتارا سبات زي كونه نسترس نبعلو بيكا باباس نبرئيو مقدنيس كومو أريوس زتفلت كهنون زنبرئيو حجي اتعنكفات بحلفي ناي نسترسن مقدونياس بزعبا منفس قدسيو وصوص إلو أريوسن نسترسن جن بزعبا ناي كروسوسيوم كحدات كحيدوم مهيروم مالت حجي أبتخ حدات ما انتي كين ودق كابتخ حدات ما انتي كندحنيو قدوش أرلس دما قلت سجيرو دما دزاربلنا زلو قال سقافوني ፍጹም ተዋህዶ ሰብ ዝኾነ ኣምላኽ እዩ ብምባል ድማ ንገልጾ ኢሉ ኣብቲ ኩሉ ግዜ ቅዳሴና ኣብቲ መወዳእታ ቅድሚ ናብ ቅዱስ ቁርባን ክንወፅእ ከለና እንተሰባሂልኩምልና ነንብቦሲ ከቶ ከም ቅፅበት ዓይኒ ከም ቋሕሰም ውን ስጋ ካብ መለኮት ኣይተፈልየን ኢና ንብል እቲ መለኮትን እቲ ስጋንሲ ሓደ ኾነ ተሓዋወሰውን ኣይንብልን ኢና ከም ማይን ፀባን እንታይ ደኣ ሓደ ኾነ ብዙሓት ክልተ ባህሪ እቲ ስጋ ይገብር ግብሪ ስጋ እቲ መለኮት ድማ ይገብር ግብሪ መለኮት ኢሎም ዝዕንቀፉ ብዙሓት ኣለዉ ንሕና ገና ሃዋርያት ዝመሃሩና ድሕሪኦም ድማ ኣቦታት ቤተክርስትያን ዝኣመነትሎም ዝሕጂ ነንብቦ ዘለና ናይ ኩሎም ቅዱሳን ኣቦታትና እሳቶም ድማ ካብ ሃዋርያት ተቐቢሎም ዝመሃርዎ ነቲ ሓቂ ተዋህዶነት ኢና ንምህር ዘለና እሞ ንሕና ድማ ኣብዚ ዘመን እዚ ከይንዕንቀፍ ጥንቁቃት ክንከውን ኣንቢብና ክንሓልፎ ዘይኮነ እንታይ ደኣ ዘይተረዳእና ብሕቶና ምፃና ንሕና ድማ ደጋጊምና እናንበብና ድማ ኣብዚኣ ጥራሕ ክትክፈት ከላ ሰሉስ ኣይኮንናን ከነንብብ ብሕልፊ ኣቐድም ኣንቢብና እንድሕር መፂና ኣብዚ ክንበብ ከለኹን ክንገረና ከለውን ዝያዳ ክግለፀልና ይኽእል እሞ ንኩልና ኣምላኽ ናይ ምንባብ ሓይሊ ሃበና ምንባብ ጥራሕ ደይኮነ ድማ ነቲ ነንብቦ ንክንርድኦ ንክግለፀልና ድማ ኣምላኽ መንፈስ ቅዱስ ልኢኹ የብርሃልና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ እሞ መደብና ብፀሎት ክንዓፂና ስለ ኩሉ እግዚኣብሔር ክብረና ምስጋና ንዑ ይኹን ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለ ኩሉ ተመስገን። ሰላም አውዒልካ ዛምሸ እዚኣ ባሪካ ናብዚ ቅዱስ ጉባኤ ድማ አምላክና ንሳተፍ እዚ ዕድል እዚ ስለዚ ከፈትካልና ክብርን ምስጋናን ንዓኻ ይኹን። ጉባኤ እዚ ድማ አምላክና ክንረብሕ ብመንፈስ ክንዓቢ ስኻ ሓግዘና። ምንባብ ጥራሕ ደይኮነስ
اتزنببنا يوكن عبيلو أب هيوتنا لو تغنريقلو سخارد عنا أملاخنا يتصم زدما سخات ريقو سخات تقبلو سخات فتوى صمون صلوتن سواعيين قبرلنا كابلم دي بهلي وصينا بإمنات تملئنا بقدوس منفسكا تملئنا كنصمو نصليو أملاخنا سحجزنا ودوتو ساينا خابرهانة تنساي خادمة بدحانة سلام أبصحنا إزي أما أخلاي مبراق انرئو زلنا حود ما أملاخنا إسخا أطفالنا دا خفحي دا سفحي خاب عدنا خاب هاجرنا بهاجر إنا تساجر إزغي زلما أملاخنا يأكل بل إسغا أملاخنا نتغم حوز زنم زلنا ما يكيره نتغم زمكحو حيل لنا أصوار لنا تكنولوجي معولاتنا إلهم تمكحت زرقي زلو دم أملاخنا عب تحتي خات حد كم زبلو قبرلنا نقول لهم لبهم تنكيف كأملاخنا ناب سلام ناب عرقي ناب زته كم زقربو قبرلنا لب نقوس أبقر ما أملاخ كم وحز مسنوئي تبهيلي إمو نسخان تتنكيف كايا لبهم حسابهم كل وقتو أبكندهن وكوت ناب سلام أبكندهن ناب بأس ناب عرقي أبكندهن ناب برسد ما ناب هنسات كم الله سيخو اليوم ما أملاخنا حجونا عخ حليف كان يحلفنا نهبك لنا أبزاز عزيئة صانات شماقلتات ولدي زي صبابهم أبزاتوه زي جانقهم بلا على حوي بمدر حوي زي صبابهم أب هنتا أب سقاي أب أويات أب تشنكي أب صبابا زلو ألو ما أملاخنا شغامر هوي إخام أرهو اللهم سلخلو تمسجن طعماس معنا أملاخنا هاجرنا نقرابتنا نهزبنا دم أملاخنا سلام حبلنا أب كبابينا ون نقاريت كوينات أواج كوينات يؤوج كم زلو كوينات عن صلالينا خم زلو نفلتنا مو كيكون أب أمكنلنا أملاخنا كل وجن زلو مرحتي يأكل بلنا زز تولدن خوينات زي كون زز تولد أملاخنا عبيوتو مهيرو أمنا برابكم نقر زبس حولد كعبس حق زنا سلام عليكم أنا خانا مسكنك سلام حضرنا نادينا قد سرنجل مريم مالادنا ناي ملاأخت ترادأنا ناي نبياتنا هورياتنا صادق أن سمايتنا صلوتاي تفلينا أبتميات زلو جابير أملاخنا إسغا إدكا إد برخات زرق حلم أب سماياتنا برابونا سمكاي قدس نقصغات مسا وعد كان تابس حيلت مقبنا لما هبلنا أنا نزبدلنا بدلمكم زحدقنا لهم بدلنا نعوسانا لقلنا كفاد حنا ننبر كفتنا يتأتونا نقصن حيلين كبرن نزل عالمنا تكاين معمين وزت يا مريم بناي قدس جبريل ملا سلامتا سلام لك لخو حلنا غدن قليخي بسقاخون دنقليخي أدي جابير تباب بيتا سراوي سلام لك لخو الشغيكا عن السبرغتيخي فركر سخون مرخيو وملي تتسقى يا بيهر مساقيو او في السيتي داسي بالكي حتيات ناقصر يلنا نفتو ودخي يسوس كريستوس منتانا محرات لمن المن امين افتح ويشري زينو املاك نمدان ايس كريستوس كانيكا كانت سريهاتيات دمساسي ابسا ولدو لبركسات ابرهان انتم اوية كانت واهوية دياقنات ادو انسار قوصانات بسمكم كنوا فتانوا ونصحانه يرسين رسكلوان سميات زيو مهارن كرسوس مال عصر تغلته زيو مهارن كسوس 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 كمون بنت اجزتنا مريم مهارن كرسوس مال عصر تغلته
بنت اجزتنا مريم كسوس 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 بنت اجزتنا مريم مهارن كريستوس سجا غويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ብዘት ዘለናዮ ቦታን ቅፅፍን ድርብን ኮይኑ ይውረድ ብሩኽ ለይቲ ይክበረልና ክብርና ኣምላኽ ይኹን ንኩልኩም ድማ ዘመን ኣገልግሎትኩም ይባርኽ امين امين ابونا بتاتنا كلهم قال هو يسمعنا أجمير جفت من أملاحنا مسكن كلهم تدرى بيت مدينة ألم برغليتي دياكون وديك أفتزعات معارق يبتحكا معنا ويح ونجو ودي نبتات كان يصير كذا قلقلنا مسكن كلهم دحنا مسيو ثانك يو صدوتا مهرنا دياكون ودنا أملاح مسخخون أبتزعابي معركة يبصحة كلهم ثانك يو دحنا هدروا قال هو تسمع لنا قال هو تسمع لنا كلهم آمين منطقنا نحبك على معركة بتحكى بطلت لها عاد منطقنا نحبهم قال هو تسمع لنا تبارك استغلت سمعتك برلنا ناي عربية اللي انت باهيلو ديو هو أبي مدينة ألم يملي قال حبتي هو هاي شو أسبات بيلنا ቃል ህይወት የስማዓልና ዲያቆን ኣገልግሎትካ ይባረክ آمين ዓበየ ደረጃ ይብፅሕካ ሓሳብ ልብካ ስምረልካ آمين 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 طيب يسمعنا I had legs like that, I put them in a box or something.